ተስፋ ይገብር ርኢኹሞ ክትኮኑ እቲ ቪድዮታት። ኣብኡ ሕቶ ዘለኩም ክምልሰልኩም ይደሊ ማለት እዩ። እቲኦም ዝረኣኹሞ ኣብቲ ቪድዮ ዘሎ ክደግሞ ኣይደልን እየ፣ ግን ዝኾነ ሕቶ እንድሕር ኣለኩም ካብቲ ቪድዮ ዝተበገስኩም ክምልሰልኩም ይደሊ። ብሕልፊ ኣብ እዚ ዲጂታል ማኒ ክመጽእ እዩ ዝበሃል ዘሎን ወይ ዲጂታል ኣይደንቲቲ፣ ካልእ ከዓ ያ ብዙሕ ኣርእስትታት ነይሩ። እሱ ከማን እንድሕር ጌርኩሞ ክሓተኩም እየ ክሳብ ንእከብ። እዚ ናይ Kfz-Versicherung ክሳብ ጽባሕ እንድሕር ጌርካዮ ይሓስር ክትብሎ ትኽእል ኢኻ። ወርሒ 10 ክሳብ ወርሒ 11 መወዳእታ ማለት እዩ፣ ክሳብ ጽባሕ እንድሕር ጌርካዮ ይሓስር። ስለዚ እቲኦም ዝፈተሽኩሞ ኣብኡ ሕቶ ዘለኩም ከማን ክትጽሕፉለይ ትኽእል ኢኹም። እንድሕር ሕጂ ዘይርከብኩምኒ ኣብ ዩቲዩብ ክሰቕሎ እንደ ዝድሓር። ከምኡ ከዓኒ ያ ትኬት ዘለኩም ክሳብ ጽባሕ ኦኬ ክትብልዋ ኣለኩም። ኣብ ክንደይ ቪድዮ ኢለዮ እየ ዘለኹ። እዚ ዶችላንድ ቲኬት ዘለኩም፣ እቲ ፈሲሸሩንግ ናይ ማኪና ኦፍ ኮርስ ንደቂ ጀርመን ጥራይ እሱ ከማን። ካልእ ኸ እንታይ ነይሩ? ያ እቲኣ ካልኣይቲ ባንክ ከዓኒ፣ እቲኣ ካልኣይቲ ባንክ ኤኒ ታይም ክትገብርዋ ትኽእሉ ኢኹም። እንድሕር ኣብኡ ሕቶ ኣለኩም ከዓ ክትሓቱኒ ትኽእሉ ኢኹም። ከም ተወሳኺ ባንክ ሓሲበያ። ፕርከ ሓንቲ ከማን ሓቲታትኒ ኣየናይ ባንክ ይሓይሽ? እሱ እቲ ዋጋ ዘኽፍሉኻ ኢኻ ትፍትሽ። ኣብኡ ከማን ቅድሚ ሕጂ ቪድዮ ሰሪሐ ነይረ ከመይ ከም ዝኾነ። እንድሕር ሽፓካስ ኣለካ ኣሎ ግብዮን ትኸፍሎ፣ እንድሕር ሕሱር ኮይኑ ኣብኡ ክትተርፍ ትኽእል ኢኻ። ከም ተወሳኺ እያ ሓሲበያ እዚኣ ናይ ኦንላይን ባንክ ማለት እዩ። ኣብቲ ናተይ ፕሮፋይል ኢኹም፣ እዚ ኩሉ ኣብቲ ፕሮፋይል ኢኹም ትረኽብዎ። ከምኡ ከማን እቲ ቫይታሚን ዲ ኣብ ድኳን ክትገዝኦ ትኽእል ኢኻ፣ ግን ኣብቲ ናተይ ፕሮፋይል ከማን ኣሎ። ብዝያዳ ግን ከምቲ ኩሉ ግዜ ዝብሎ ንሓኪምኩም ክትሓቱ ትኽእል ኢኹም። ክንደይ እዩ ዘድልየካ፣ ክንደይ ዓቐን እዩ ዘድልየካ። እቲ ምልክት ብሕልፊ እንድሕር ይረኣየካ ኣሎ፣ ከምዚ ብርቱዕ ምልክት እንድሕር ኣሎ ኣብ ነብስኻ ዝያዳ ክትፍትሾ ኣለካ። ምናልባት ዝያዳ ካብ ኣፖቴክ ዘይትረኽቦ ዝያዳ ዓቐን እዩ ዘድልየካ ማለት እዩ። እንድሕር ኖርማል፣ ወላ ሓደ ዘይስምዓካ ኣሎ፣ ካብቲ ኩሉ ምልክት ዝበልኩ ኣብቲ ቪድዮታት ወይ ኣብ ካልእ ቪድዮታት ንሓካይም ከማን ኣሎ። ከም ሓበሬታ እዩ እሱ ናተይ፣ በርከ ኣገዳሲ ስለ ዝኾነ ንኹላትና። ሓኪም ኣይኮንኩን፣ ግን ክነግረኩም ይደሊ ማለት እዩ። በርከ ኣብኡ ከማን ኣፍልጦ ስለ ዝጎድለና፣ ድማ ከዓ ዓቢ ተራ ስለ ዝፃወት ኣብ ህይወትና። ካብ ኩሉ ድቃስካ ከምቲ ዝግብኦ ኣይኮነን ብዙሕ ግዜ። ከምኡ ከማን ንዕፅምትኻ ድዩ፣ ንስንኻ ድዩ፣ ንፀጉርኻ ድዩ፣ ንኩሉ ቫይታሚን ዲ እንድሕር ጎዲልካ ካልእ ሕማማት ከማን ከጥቅዓካ ክእል እዩ። ንብዙሕ ነገር ኣገዳሲ እዩ ብሓፂሩ ቫይታሚን ዲ። ካብ ኩሉ ኣብ ቁሪ ዓዲ ንቕመጥ ኤንድ ኣብ ጸልማት ዓዲ ምሻለኩም፣ ከምዚ ክረምቲ ብርቱዕ ዘለዎ ፀሓይ ዘይብሉ ዓዲ ማለት እዩ። ግን ሳምታይምስ ይገርመኩም ኣብቲ ፀሓይ ዘሎ ከማን ገሊኦም ሰባት ዝጎድሎም ኣሎ። ስለምንታይ? ካብ ፀሓይ ስለ ኩሉ ግዜ ዝሃድሙ፣ ኩሉ ግዜ ስለ ዝሽፈኑ። እዚ ከማን ኣብ መጽናዕቲ ዝረኸብዎ እዩ። ኩሉ ግዜ እቲኦም ኣብ ፀሓይ ሃገር ዝነብሩ ቫይታሚን ዲ እኹል ኣለዎም ማለት ኣይኮነን። እንድሕር ቀጻሊ ካብ ፀሓይ ይሃድሙ ኮይኖም እዚ ከማን ረኺቦም ኣለዉ። ከይጽልሙ ድዮም ወይ ፀሓይ ስለ ዘይሰማምዖም ድዩ? እዚ ከማን ረኺቦም ኣለዉ። ሶ ክትሓቱኒ ትደልዩ ክትሓቱኒ ትኽእሉ ኢኹም። ሕጂ ክስታይ ኣለኩም፣ ዕድል ኣለኩም። ከባቢ ሰዓት እየ ዝኣቱ። ሼር በልዎ እዚ ላይፍ እሞኒ ናብ ኩሉ ክበጽሕ። እዚአን እንተተኻኢሉ ኣብዚአን ኣርእስቲ እየ ዝደሊ። እዚ ዲጂታል ማኒ ኤንድ ዲጂታል ኣይዲ ድማ ከዓ እንታይ እንተገበርና እያ ሓይሽ እቲ ገንዘብና ቅድሚ ሰብ ምምፅኡ። እቲ ሕጂ እቲኦም መብዛሕትኦም ሰባት ገንዘቦም ናብ ካልእ ከዋፍርዎ እዮም ዝፍትኑ። ብርከ እንድሕር ዲጂታል ገንዘብ መፅኡ፣ ያ ብቐሊሉ ክተውፅኦ ኣይትኽእልን ኢኻ። እንተውፂኻዮ ከዓኒ በቲ ንሳቶም ሸርፊ ዝህቡና እዮም። እሱ ከዓኒ ሓደገኛ። ኣብ ዝተፈላለየ ቪድዮ ከዓ ዝገሊፀዮ ኣለኹ። ተገዳስነት ናይ ብሓቂ እንድሕር ኣለኩም እቲ ኣርእስትታት ክርድኣኩም እቲ ቪድዮታት ክትርእይዎ ኣለኩም። ማለተይስ ሕጂ ኣብዚ እቲ ናትኩም ሕቶ እየ ዝምልስ እምበር እቲ ብመሰረቱ ግን እቲ ጉዳይ እንድሕር ክርድኣኩም ደልዩ ኣብቲ እቲ ያ በብሓደ ቪድዮ ሰሪሐ ኣለኹ ማለት እዩ። እሱኢታት ክትርእይዎ ፈትኑ። ሶ ሕቶ ዘለዎ ክሓተኒ ይኽእል እዩ። ሕጂ እንድሕር የብልና እንትብሉ ኮይንኩም ከዓ ፀገም የለን ክወፅእ እየ። ብርከ ያ ሕቶ ዘለዎ ክኣቱ ይኽእል እዩ። ኣብዚአን ኣርእስቲ እንተተኻኢሉ እያ ኣብዚአን ዝበልክወን ኩለን። ድማ እዚ ናይ ፌስቡክ ኣነ ደቂ ጀርመን እንድሕር ክኢልኩም ግበርዎ ኢኹም። እቲ ኢሜይል ናትኩም ፈትሽዎ። እንዳን ኢሜይል ናትኩም ፈቲሽኩም ቅድሚ ሕጂ ተወሲዳ ነይራ ድያ? ኣዞ ሰሪቆማ ወሲዶሞ ነይሮም ድዮም? እቲ ዳትንሌክ ነይሩ ቅድሚ ሕጂ ብክንደይ ቪድዮ ገሊፀዮ ኣለኹ። እንዳን ኣብቲ ፈብራኻ ሴንትራል ኢልካ ኣብኡ ፈብራኻ ሹትስ እዚ ክስታይ ዌብሳይት ኣለዎም። ኣብኡ ኣለካ ኩሉ እንታይ ክትገብር ከም ዘለካ ብቐሊሉ እዩ። 5 ደቂቕ ክሳብ 10 ደቂቕ ዝወስደልካ። ሕጂ ኸማን ርኢኻ እቲኣ ወረቐት ኣብዚ ቀረባ እያ ዘላ ኸማን ሕጂ ሻደ ኣይቀረብኳን። ደብዳቤ መፂኒ ኣሎ ንዓይ፣ ኣነ ገይረ እየ ናይ 10 ደቂቕ እያ ነይራ። ስለምንታይ ኢኻ ካሕሳ ትደሊ ማለት እዩ። ክትስከፉ ከዓ የድልየኩም እዩ። እቲኣ ፎርሙላ ትመልኣ እንድሕር ካብኦም ኮይንካ 100 ክሳብ 600 ገምጋም እዩ። ኣብኡ ፅሑፍ ኣሎ፣ ታቤላ ኣሎ። መኣስ እዮም 100 ዝህቡኻ፣ መኣስ እዮም 600 ዝህቡኻ ኣብኡ ፅሑፍ ኣሎ። ኣብኡ ፈትሽዎ ኢኹም። ኣነ እዚ ትፅሕፍዎ ዘለኹም ሕጂ በብሓደ ከንብቦ ይክእልኒ እየ። ብዙሕ ትፅሕፉ ኣለኹም፣ ዓንተ ወይ ከማን ይሪኦ ነይረ። ሶሪ፣ በብሓደ ከንብቦ ኣይክእልኒ እየ። እንድሕር ደሊኹም ናብ ላዕሊ ክትመፁ ትኽእሉ ኢኹም። እንድሕር ያ ክትሓቱ ትኽእሉ ኢኹም ማለት እዩ። እሱ እዩ ኣማራፂ ዘሎ። ብዙሕ ትፅሕፉ ኣለኹም። ሕቶ ድዩ ወይ እንታይ መልእኽቲ እዩ? ኣየንብቦን እየ ዘለኹ። ዜና ርእስቲ እየን ብዝያዳ። ብርከ እዚ ናይ ዲጂታል ID፣ ዲጂታል ኦይሮ፣ ንኣብነት ኣብ ኢትዮጵያ ኣሎ፣ ክትፈልጡ፣ ኣብ ብዙሕ ሃገር እዩ። ኣብ ጀርመን ጥራይ ኣይኮነን ወይ ኣብ ኤውሮጳ ጥራይ ኣይኮነን፣ እዚ መዲቦሞ ዘለዉ። ስለዚ ንኩላትና ኣገዳሲ እዩ ማለት እዩ። እንታይ እንተገበርና ይሓይሽ? ካብ ኩሉ ነቲ ገንዘብ ከዓ ካብ ኩሉ እቲ ዲጂታል ID እኳ ኣይተርፍን እዩ። እዚ ከዓ ውዒሉ ሓዲሩ ክመፅእ እዩ። ካብ ዝመፅእ ዘሎ ዓመት ይብሉ ኣለዉ። እሱ ብዙሕ፣ እቲ ቀንዲ ግን እቲ ገንዘብና ዘሎ ናብ ምንታይ ዝሽረፍ ማለት እዩ። ድሓር እንዳን እዚ ናይ ገንዘብ ከዓ ዝበልክኹም ናብ ወርቂ ብሩር እንተጌርና፣ እንተገዚእና ኸ ከመይ እዩ? እሱኢታት ከማን ሕቶ እንድሕር ኣለኩም ክትሓቱኒ ትኽእሉ ኢኹም። ኦፍ ኮርስ ያ ከምቲ ብኣምሆይ ጠቒሰልኩም ነይረ፣ ኣብ ካልእ ቪድዮ ከማን ገሊፀዮ ኣለኹ ብዓቢኡ። ስለምንታይ እዩ ኸ ወርቂ ብሩርን ዘዋፅኣና ወይ ፕላዲዩም ወይ ፕላቲን፣ ፓላዲዩም ወይ ፕላቲን ዘዋፅኣና ኣብ ካልእ ቪድዮታት ገሊፀዮ ኣለኹ። እንታይ እዩ ኸኒ እቲ ኣጋባብ ክንደይ እዩ ዘድልየካ? ብውሑድ ክትጅምር ትኽእል ኢኻ። ዝተፈላለየ ታሪፍ ኣለዎ። And ምናልባት እሳ ክርእየኩም ይኽእል እየ፣ ሓፊርኩም ኣለኹም መስለኒ። ኣብቲ ሰብኣይ ናብ ላዕሊ ኣይፅውዕን እየ ዝብሎ፣ እዋይ ግልብጥሽ ኢና መቸም። ኣብቲ ሰብ ኣይፅውዕን እየ ናብ ላዕሊ ዝብሎ፣ ክንደይ ትሓቱ? ኣብዚ ሕጂ እተው ክብለኩም ከለኹም ከዓ ኣይትኣትዉ። እንታይ ሓፊርኩም ዲኹም? እንታይ እዩ? ኦኬ፣ እስኪ ክርእየኩም እየ። ኣብዚ ክትሪኦ ትኽእል ኢኻ። በብዓይነቱ ታሪፍ እዩ ዘሎ። እስኪ፣ ሻደ፣ ናይ ኣይረኣይን እዩ። ኣይረኣይን እዩ። ኦኬ፣ ኤጋል። ክነግረኩም እየ ድሓን፣ ክነግረኩም እየ። ሶሪ። ኦፕን ሪኩዌስት። ሪኩዌስት ከፊቱ ክትኣትው ኣይትኽእልን ኢኻ? እሞ ሓደ ሓደ ፀሓፉለይ ክፅውዓኩም። ኣነ ሪኩዌስት ኣይዓፀኽዎን፣ ተዓፅያ ኣላ ባዕላ። ሓደ ሓደ ፀሓፍ እቲ ናብ ላዕሊ ክመፅእ ዝደለየ። ናይ ሕቶ ዘለዎ ማለት እዩ። ናይ ኮሆስት ኣይደልን እየ። ኮሆስት እንድሕር እትየ፣ ናይ ኮሆስት ኣይደልን እየ፣ ይቕሬታ። ኣይ ቀዳማይ ነገር ወይ ናይ እንታይ ከማን ካባና ኣይኮነን መስለኒ። ፀወታ ገለ እዮም ዝደልዩ ዝኾኑ። ብርከት ንክፃወቱ እዮም ዝመፁ። ክስታይ ፅናሕ እሞ ሓደ ሓደ ፀሓፈለይ እሞ ሽዑ እስከ ሓደ ሓደ ፀሓፉ። ሰላም ራሻ፣ ሕጂ ይርእየካ ኣለኹ። ሓደ ሓደ ፀሓፉ እንድሕር ኣኬ፣ ያ፣ ኣይ ዊል። ፅንሕ እሞ ከምዚ፣ ከመይ፣ እዋይ፣ ከመይ ደኣ እዩ? ክንደይ ገይረ ካብ ዘይኣቱ ትፈልጡ? ሰንበት ኣትየ ነይረ፣ ድሕሪ ክንደይ? ከመይ ደኣ እዩ? ኩሉ ጠፊእኒ እዚ ናይ ቲክቶክ። እስከ፣ ናኦሚ ዲኺ ኢልኪ? ናኦሚ? Just a second. ወይ፣ ጌጋ ኣንቢበ ኣለኹ። ዓዲመኪ ኣለኹ። ስሒበኪ ኣለኹ። ከመይ ደኣ እዩ? ኦ ማይ ጋድ፣ ገለ ዓፀየ ኣለኹ ማለት እዩ። ከመይ ደኣ እዩ? ክትኣትዉ ትኽእሉን ኢኹም። ገሪምኒ እኳ፣ እምበር ቀልጢፍኩም ኢኹም ትሓቱ ነይርኩም። ወይ ረሲዕኩምኒ ኣለኹም። እምበር ሓዲገ እየ እዚ ላይፍ ምእታው። ናኦሚ፣ ኣክሴፕት ገይረኪ ኣለኹ። ሕጂ፣ ያ፣ ኦፍ ኮርስ፣ ይሰርሕ ኣሎ። ኦኬ። እስከ ብታሕቲ ክጅምር እየ። ብታሕቲ ክጅምር እየ። መርሓባ። ሓፊራ እያ መስለኒ። Geht nicht? ዋይ፣ እንታይ ደኣ ኮይኑ? ኦኬ፣ ich versuche noch mal። ክፍትን እየ መሊሰ። ሓንሳብ ዓቕሊ ንግበር። መርሓባ። ሰላም። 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 ከመይ? ንገረና። እንታይ ኮንኪ? ወላ ሓደ። ሕቶ ኣለካ? ብዛዕባ ምንታይ እዩ? ብዛዕባ እዚ ዲጂታል ID፣ እቲ ቀንዲ ኣርእስቲ ዲጂታል ID፣ ዲጂታል ገንዘብ ክመጽእ እዩ ዝብልዎ ዘለዉ፣ ሓሲቦሞ ዘለዉ። መን ሓሲብዎ? እዚ መንግስቲ። ናይ መን መንግስቲ? ኣበይ ኣለኻ? ኣብ UK ዲኻ ዘለኻ? ኣይኮንኩን። ኣበይ ኣለኻ እሞ? ኣብ ኖርወይ። ኖርወይ። ኣብ ጀርመን? European Union, Europäische Gemeinschaft. European Union. EU. ኣበይ ትነብሪ ንስኺ? ኣበይ? ኣበይ ትነብሪ ንስኺ? ጀርመን። ኦኬ። ሕጂ እቲ ገንዘብ እንታይ ኮይኑ? ክቕየር እዩ። ናብ ምንታይ? ዩሮ ናብ ዲጂታል ዩሮ ክቕየር እዩ፣ ያ። ደሓርከ? ያ፣ ናይ ብሓቂ። ደሓርከ እንታይ? ኣይሰማዕካን ክሳብ ሕጂ? ዓው ኢልካ እሞ ተዛረብ ሓወይ። እንታይ ደቂስካ ዲኻ ዘለኻ? ኣይሰማዕኩን። ተበራበር። ቀስ ኢልካ ተዛሪብካ። ከምዚ በዓጊግካ ዘለኻ ትመስል። ኣይሰማዕኩን። ተበራበር። ዋይ፣ ሕጂ ኸዓ። Oh my God። ከመይ ደኣ እዚ ሎም መዓልቲ? ኦኬ። መርሓባ። መርሓባ ሳምሪ። ሰላም። ኣህለን፣ ኣህለን። ከመይ ኣላ ሳምሪ ሓፍተይ? ኩሉ ሰላም ብኣኻ? ኣምላኽ መስገን። ፈሊጥክኒ ክትኮን ተስፋ ገብር። እንተዘይረሲዕክንስ ፈሊጥክኒ ክትኮንስ ተስፋ ገብር። ዋ፣ ናይ ግድን፣ ዋ፣ ናይ ግድን፣ of course። ኣይዋ፣ ሳምሪ ሓፍተይ፣ ኣኽ፣ ከመይ ኣለኺ? ደሓን ዲኺ? ኩሉ ሰላም ሓወይ፣ ያ፣ ሰላም ብኣኻ? ሰላም ክብዛሕ፣ ጽቡቕ ሓፍቲ ናተይ። ብቐዳማይ ኣጋጣሚ ኣይጠዓመንን፣ ቀንየ ሽወያ ዝኾነ ጸገማት ኣጋጢምኒ። ያ፣ ደሓን ተረዲእኒ። እዋን። ያ፣ ደሓን ብውሽጢ ክንዕል ኢና። ደሓን፣ ተረዲእና፣ kein Problem። ከመይ ኣለኺ ሳምሪ ሓፍተይ? እንዳዘከርኩኻ ከማን ይዝክረካ ነይረ፣ kein Problem። ዳንከ፣ ዳንከ፣ ዳንከ ሳምሪ ሓፍተይ፣ ዳንከ፣ ዳንከ። ያ፣ ከመይ ኣለኺ? ደሓን ዲኺ? ጉድ፣ ጽቡቕ ኣለኹ፣ ተመስገን፣ ያ፣ alles gut፣ ያ። ባረኽ፣ ጽቡቕ፣ ገረም። ያ፣ ያ፣ ብኣኻ ሕቶ ኣለካ? ያ፣ ማለት ሕጂ ሓንቲ ክዛረብ ሰሚዐክስ ዩሮ ክቕየር እዩ ገለ ትብለኺ። እንታይ ዳ ቅየር? ሰሚዕኹሞ ዶ ቅድሚ ሕጂ? እስከ ሓደ ሓደ ግበሩ ዝሰማዕኹሞ ወይ ሓድሽ እዩ እዚ ንእዝንኹም። ሓደ ሓደ እስከ ግበሩ። ሰላም ዶክተር ጆን። ዋይ፣ ወሪድኒ። ኣነስ ኣይሰማዕኩን። እዋይ፣ እዚ በቃ እስኻስ ክትሰምዖ ይግብኣካ። ሳምራ ሓፍተይ፣ እንታይ ክንገብር እሞ፣ ናይ ገዛ ርእስና ህይወት እናሓየለና፣ በቃ ኻላስ፣ እቲ ካልእ መነባብሮሲ ሓቂ ሓይሽ ኣይሰማዕኩዎን፣ እንታይ እሞ ክሕስበኪ እየ። ዋ፣ ኦኬ፣ ደሓን ግን እንቋዕ ሓቂ ምዝራብ ከዓ እኳ ጽቡቕ እዩ ሓወይ፣ እንቋዕ ሓቂ ተዛረብካ። Alles gut። ያ፣ እንቋዕ ኣነ ከዓ ከምኡ እየ። እኔ ናይ ብሓቂ ከምኡ መዲቦም ኣለዉ። ቅድሚኡ ከዓ ስኒ እንድሕር ተኻኢሉ ክንደይ ቪድዮ ሰሪሐ ኣለኹ። እንታይ እንተገበርና ይሓይሽ፣ እቲ ገንዘብናስ እንታይ እንተገበርና ይሓይሽ ኢሉ ሓሳባት ኣብኡ ገሊፀ ኣለኹ። እሱ ረኣይዎ በጃኹም። ኣብቲ ዩቱብ ከድኩም ግዜ ወሲድኩም ከም ትምህርቲ ረኣይዎ፣ ጥራዝ ሒዝኩም ረኣይዎ ፕሊስ። ንዓኹም እዩ፣ በቃ ንዓኹም እዩ። ኣነ በቃ ቀሪበልኩም ኣለኹ። And ሓሳባት ከዓ ገሊፀ ኣለኹ። ሓንቲ ፅብቕቲ ሕጂ ከም ሓሳብ ማለት እዩ፣ እቲኦም ዘለኩም ቁሩብ ገንዘብ ወይ ዝያዳ ከማን ዘለኩም፣ እዚ ናብ ወርቂ ናብ ብሩር ምውፋር ኣጋባብ ነጊረኩም ኣለኹ ኣብኡ። ብጣዕሚ ጠቓሚ ዝብሎ ማለት እዩ። ሓደ ካብ ብዙሕ መገዲ፣ እሱ ጥራይ ኣይኮንካን ክትገብር ዘለካ፣ of course። ግን እቲ ኦይሮ ዘለካ ስኒ ብብዝሒ ናብ ከምኡታት ክትቅይሮ፣ ክተዋፍሮ ኣለካ። ኦኬ፣ ሰላም ሞኒ፣ ኣብዚኣ ሕቶ እኔኒ። ጽናሕ ኣንታ ብራዘር፣ ጽናሕ እስኪ። እንዳተዛረብት ክላስ ኣብ መንጎ ኣብዚኣ ሕቶ ትብል፣ ጽናሕ እስኪ ሓንሳብ። ይቕሬታ፣ ሓንሳብ ግንባር እዚኣ ጥራይ ክውድኣ። ኣጋባብ ነጊረኩም ኣለኹ፣ ገሊፀዮ ኣለኹ ኣብቲ ዩቲዩብ። ብሕጂ ከማን እቲ ብሮሹር፣ እቲ ፕሮስፔክት ገለመለ ኣብ ኦንላይን ክሓድገልኩም እየ፣ ባዕልኹም ዳውንሎድ ትገብርዎ። ክሳብ ሕጂ ብጀርመን ጥራይ ዘለኒ፣ ግን እቲ ፅቡቕ ኣብ ዝተፈላለየ ሃገር ዘለና ክንገብሮ ንኽእል ኢና የሕዋተይ። ብጣዕሚ ዘዋፅኣና ኮይኑ ይስምዓኒ። ሕጂ ግን ነዚ ጋሻ ክንሰምዖ ኢና። ሕቶ እንድሕር ኣለኩም እየ ኢለ እየ መፅአ። ዝበለፀ እቲ ቪድዮ ቅድሚኡ እንድሕር ርኢኹሞ እዩ። ያ፣ ያ፣ ብራቮ። ሕጂ ኣብዚ ናይ ሕጂ ኣብዚ ሚስ ክግበሮ ዘረባና። ያ። ኣብዚ ናይ ዩሮ ሲ ቶታሊ ዲና ብዶላር ጥራሕ ክንገብሮ ዘለናስ ወይስ ዋላ እቲ ዩሮ ፓውንዲ? ሓቂ ሓየሽ፣ ኣበይ ሃገር ኣለኻ እሞ? ይቕሬታ። ኣነ ኣቤት። ኣበይ ኣለኻ? ኣበይ ሃገር ኣለኻ? ኣሜሪካ ኣለኹ። ኣብ ዶላር እዩ ዘለኩም እሞ። ኦይ፣ ዶላር፣ ኦኬ፣ ኦኬ። ናይን፣ እሱ ደኣኒ ኣብኡ ከማን ኣይተርፍን እዩ፣ ክቕይርዎ እዮም። ሰሚዕኻዮ ኣለኻ እንታይ ፀገም ከም ዘሎ ኣብ ኣሜሪካ? የስ፣ የስ፣ ያ፣ ቬር ሰምዖ ኣለኻ? ኣብዚኣ ክሓተካ እባ፣ እዚ ቦውንስ ኣለካ ዶኒ? ቦውንስ ኣለካ ንኣብነት ንዓኻ? የስ፣ ኣለና፣ ያ፣ ኤቭሪቲንግ፣ የስ፣ ኣይ ሃቭ። ቦውንስ ኣለካ? ጎን፣ ጎን፣ የስ፣ ኣይ ሃቭ ጎን። ያ፣ እንድሕር ተኻኢሉ ስኢታት ሕጂ ናብ ካልእ ክትቅይሮ ይሕሸካ። ብረት ኖርማል እዩ፣ ይግዛእ፣ ይፍቀደልና እዩ እዚ ብረት። ዝተፈላለዩ ዋላ ታንክ ትሕዝ፣ ኢዚ እዩ። ያ፣ ኢን ኤኒ ኬዝ፣ እንታይ ትገብር መሲልካ ሓወይ? እንተተኻኢሉ እቲ ሕቶ፣ እንታይ እያ ሕቶ ናትካ እሞ ንሕጂ ልክዕ ንገረኒ፣ ሕተተኒ። ኣነ ይተረዳእኒ ዘሎ ደሓን ሳምራ ሓፍተይ ክሓትት እንዴ፣ ደጊመ ክሓተክ እንዴ፣ ደሓን ዝሓውና ሞ ይወድእ፣ ፀገም እወ። መንገዲ ኣቲና ደሓን ሽግር ያ፣ ግንባር ይወድእ። ያ። ሕቶኻ ንገረኒ። ኣረ ሃብ ይወስደ፣ ይዛረብ፣ ይዛረብ። ይዛረብ ዘሎ ተዓንቶይ። ተዛረብ፣ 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 ትልዓለ ዘለኻ። ኣጅ፣ ኦኬ። እንታይ ማለት ሲ፣ ሕጂ ቁም ነገር ክስታይ እንዲ፣ ስማዕ እሞ። ኦኬ፣ ሃራይ ብራዘር፣ እንታይ ኣሎ መሲልካ? ከረን፣ ኣነ ኣሜሪካ ኣለኹ፣ ቺካጎ፣ ኦ ብሎክ። ደሓን ፀገም የለን፣ ዋላ ፕላን ሃሉ ፀገም ሽግር የብሉን ብራዘር፣ ደሓን ኣምላኽ ምሳኻ ኹን። ኣደረሰይ ክሳደርካ ይኽእል እያ። You know where, what is America life? ያ፣ ዮ። እቲ ቪድዮታት እሞ ረኣዮ፣ ሓወይ፣ ኣብ ዩቲዩብ ዘሎ። ሰላም፣ ሰላም፣ ኣጆና። ኣታ ግንባር ዓሳብ ዘይተዛረበና፣ እታ ክንኳታ። ሰላም፣ ሰላም። ቻው፣ ቡሪ፣ ሳምሪ፣ ከላስ ኣብ ቀጻሊ። ብኹምሽት በቃ። ኦኬ። ኦ፣ ሶሪ። ከመይ ማለት ኣነ? ኖ፣ ማለት ሲ ክዛረቡና ኣይኮንን። ኣነ እንታይ ይመስለኪ ሳምራ ሓፍተይ? ኣነ ብተፈጥሮ ኣነ ተዛረብ፣ ተዛረብ፣ ወዲ ዓበይቲ፣ ተዛረብ። ሽግር የብሉን። ኦኬ፣ ሶሪ። መርሓባ። ሕጂ እቲ ዩሮሲ ናብ ክቕይርዎ እዮም ትብለኺ። ናብ ምንታይ ይቕየር ሳምራ ሓፍተይ? ናብ ዲጂታል ኦይሮ፣ ናብ ዲጂታል ኦይሮ። እንታይ ማለት እዩ? ኩላትና፣ CBDC ይበሃል። እዚ ከዓ ሴንትራል ባንክ ኩረንሲ ማለት እዩ፣ CBDC። እዚ ከዓ እንታይ እዩ? እቲ ማእኸላይ ባንክ ኣብኡ ኩላትና ኮንቶ ክህልወና እዩ፣ እቲ መደብ ማለት እዩ። ኣብ ናይ ጀርመን ድዩ ኣብ ኩሉ ኣውሮጳ፣ ሽዑ እቲ ማእኸላይ ባንክ ከዓኒ እቲ ገንዘብ፣ ያ፣ ኣብቲ ናትና ሞባይል ድዩ፣ ኣብ ሞባይል ብሽምና ኣሎ ማለት እዩ። እቲኣ ባንክ ናታስኒ ከምዚ ኦንላይን ባንኪንግ ማለት እዩ፣ ከምኡ ማለት እዩ። ግን ከምኡ ክገብርዎ ከለዉ፣ ገና ግዜ ኣለና ገለ እንድዮም ዝብሉ፣ ግን ድሮ ነዊሕ 6 ዓመት ገይሮም ካብ ዝምድብዎ፣ ተረዲኻኒ? መኣስ እዩ ናብ ሓቂ ዝመጽእ ግን ክንፈልጦ ኣይንኽእልን ኢና። ስለዚ እቲ ሰብ ነዊሕ ገይሩ፣ ኣነ ካብ 2020 ገለ ኣቢሉ እዩ እቲ ሰብ ዝቀራረብ ዘሎ። ሓደ ሕጂ ከማን ኣብዚ እዋን እዚ እንተዘየምጽእዎ፣ እቲ ገንዘብ ካብ ሎሚ ናብ ጽባሕ ኩሉ ግዜ ቀጻሊ እቲ ኢንፍሌሽን እንዳበርትዐ እዩ ዝመጽእ ዘሎ። ኢንፍሌሽን ማለት ከዓ ኩላትና ንሪኦ ኣለና። እቲ ገንዘብ፣ ዋጋ ገንዘብ ስኒ እንዳወሓደ እዩ ዝመጽእ ዘሎ። ተረዲኻኒ? ትማሊ ን100 ኦይሮ ተጥፍኣ ዝነበርካ ኣስቤዛ ሎሚ 120፣ 30፣ 150 ኢኻ ተጥፍኣላ ዘለኻ። እቲ ዋጋ ገንዘብ ይወድቕ ኣሎ ማለት እዩ። እዚ ምምፅኡ ኣይተርፎን እዩ ዝበሃል ዘሎ። ኩሉ ሰብ ይቃወሞ እዩ ዘሎ። ፐርከ እሱ እንድሕር መፅኡ እንታይ ገዚእኻ፣ ኣበይ ገዚእኻ፣ ሰዓት ክንደይ ገዚእኻ፣ ኣይናይ ኣቑሑት ገዚእኻ፣ ኩሉ ረጂስታት ማለት እዩ። ተረዲእኻኒ? ኩሉ እቲ መንግስቲ ይፈልጥ ማለት እዩ። ከምኡ ከዓኒ ኣበይ ትንቀሳቐስ ኣለኻ። ከም ሕጂ እንታይ እዮም ዝብልዎ፣ እዚኣ ብሕልፊ ክልቲኡ እንድሕር መፂኡስኒ ዲጂታል ID፣ ዲጂታል ኦይሮ እንድሕር መፂኡስ ከም ቤት ማእሰርቲ ዝተኣሰርና ማለት እዩ። ቤት ማእሰርቲ ክበሃል ከሎ ግን ኩሉ ስኒ ክርእይዎ ይኽእሉ እዮም። ተረዲኻኒ? ሕጂ ኣብዚ እዋን እዚ ገንዘብ ግን ሸርፊ እንድሕር ኮይኑ ኣብ ኢድካ ብሕልፊ ኮይኑስ ናፅነት ማለት እዩ። እቲ ገንዘብ ሒዝካ ድላይካ ክትገብር ትኽእል ኢኻ። ኣበይ ሒዝካዮ ኸድካ፣ ኣበይ ኣውፂኻዮ፣ ክንደይ ገዚእኻ፣ እንታይ ኣቑሑት ገዚእኻ፣ ቢራ ዲኻ ሰቲኻሉ ወይ ፀባ ዲኻ ገዚእኻሉ፣ ማንም ሰብ ዝፈልጥ የለን። እሱ እንድሕር ኣሎ ግን እንታይ በሊዕኻ እንታይ ሰቲኻ ከማን ኩሉ እዮም ክፈልጡ። ተረዲኻኒ? ስለዚ እቲ ሰብ ኩሉ ይቃወሞ ኣሎ፣ ብዓቢኡ ኣይደልዮን እዩ። ዳርጋ ውሑድ ገሊኦም ሰባት ኣለዉ እሞ እንታይ ሽግር ኣለዎ ፈሊጦም ኣይፈለጡስ እንታይ ዝጎድለኒ ኣሎ ዝብሉ ውሑዳት እዮም። መብዛሕትኡ ሰብ ግን ኣንጻሩ እዩ። ብርከ ወላ ሓደ ናጽነት የብልካን። ከምኡ ከዓኒ ካልእ ዘፍርሖም ከዓ ብዙሕ ነጥብታት ኣሎ። ኣነ ከፍርሓኩም ኣይደልን እየ፣ ግን ጭራሽ ወላ ሓደ ስለ መብዛሕትኩም ዘይሰማዕኹም ካብኡ ንላዕሊ እንድሕር ኢለኩም እንታይ መዲቦም ከም ዘለዉ ከማን ክትኣምኑኒ ትኽእሉን ኢኹም። ተረዲኻኒ? ግን ክትንክፈልኩም እየ መታን ኣገዳሲ ምዃኑ ክትፈልጡ። ሕጂ ንኣብነት ዕዳ እንድሕር ኣለካ መንግስቲ ብዙሕ ወጠጥ ጎተት ዝብልሉ ምኽንያት የብሉን። እቲ ናቶም ዕዳ ዝብልዎ ዘለዉ ንኣብነት ዝኾነ ቀረፅ ዘይኸፈልካዮ ኣሎ፣ ቀጣ ካብቲ ናትካ ኣካውንት ባዕሎም ክስሕብዎ ይኽእሉ እዮም። ተረዲኻኒ? ንኣብነት ከምኡ ከዓኒ እንድሕር ደልዮም እቲ ገንዘብ ወፃእተኛ እንድሕር ኮንካ ንኣብነት ወይ ውሱናት ሰባት፣ ናይ ግድን ወፃእተኛ ኣይኮነን፣ ኣብዚ ከማን ናይ ብጠቕላላ ሕጂ ንኣብነት ካብ መንግስቲ ትነብር ኣለኻ። ካብ መንግስቲ ክትነብር ከለኻ ኣየናይ ገንዘብ ክሳብ ኣበየናይ ንምንታይ ክትጥቀመሉ ከም ዘለካስ ይፈልጡ እዮም። ተረዲኻኒ? ሶ ኣብ ውሱን ዱካናት ከም ዝሰርሕ ክገብርዎ ይኽእሉ እዮም። እቲ ገንዘብ ስኒ ፕሮግራሚንግ ክገብርዎ ይኽእሉ እዮም። እዚ ገንዘብ እዚ ኣብ እንዳ ኣስቤዛ ጥራይ ከም ዝሰርሕ፣ እንዳ መግቢ ጥራይ ከም ዝሰርሕ፣ እንዳ ዱካን ከዓኒ ክሳብ ክንድዚ ጥራይ ከም ዝሰርሕ፣ ክሳብ 100 ድዩ 200 ከዓ ንዱካን ናይ ክዳውንቲ ውሱን ዱካናት ንኣብነት እያ። ወይ ድማ እንድሕር ደልዮም ከማን ካብኦም እንድሕር ትነብር ኣለኻ፣ እቲ ገንዘብካ እንድሕር ዘይተጠቐምካሉ ክሳብ ዕለት 30 ወይ ክሳብ 31 ወይ ማእሲ ዝመፃካ ክሳብ እቲኣ ትመፃካ መዓልቲ ኩሉ እንድሕር ዘይተጠቀምካሉ እቲ ዝሃቡኻ ከም ዝወድቕ ክገብርዎ ይኽእሉ እዮም። ተረዲኻኒ? ከም ዝሓርር። ተረዲኻኒ? You know? እዚ ስኒ ክገብርዎ ይኽእሉ እዮም። ቴክኒክሊ ኣበይ? ከተውፅኦ ይከኣል ድዩ? ናበይ ክተውፅኦ? ኖ፣ ኖ፣ ክተውፅኦ ኣብኡ እዩ። ኩሉ ግዜ ኣብኡ እዩ። እሱ እኳ ነው እቲ ፀገም። ኩሉ ግዜ ካብኡ ናብ ድላይካ ክትሳግሮ ትኽእል ኢኻ። ያ፣ ናብ ካልእ ሃገር ክተሽርፎ ክተውፅኦ ግን ከም እቲ ገንዘብ ኣብ ኢድና ዘሎስ ከም ዝጠፍእ እዮም ክገብርዎ ደልዮም ዘለዉ። ቆይ፣ ቆይ፣ ኣብዛ ተረዲኻኒ? ኣጆና፣ ኣጆና፣ ኣዛርበና ባዓርኩ። ኦኬ፣ ኦኬ። ተዛረብ። ሓንሳብ፣ ሓንሳብ፣ ሳምሪ፣ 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 ኣብዚኣ ሓንሳብ እሞ ስማዕ፣ ግንባር ዓሰብ ትብል ዘለኻ ንዓይ ትፈልጠን ዲኻ ብራዘር? ሰብ ከሊል ተዛረብ እውን ክንዛረብ። ጽናሕ፣ ጽናሕ፣ ደው በል እሞ ሓንሳብ። ንዓይ ትፈልጠን ዲኻ? ኣብዚኣ ሓተካ መጀመርታ ወዲ ርግምቲ፣ ወዲ ሸርሙጣ፣ ወዲ ጋሕባ። ኦ፣ ናይን። ረሳሕ። እንታይ ደኣ ኮንካ? ጻርፉ፣ ኣይትጻርፉ። ኖ፣ ኖ፣ ኖ። ኦ፣ ናይን። እዎ፣ እንዳተዛረበት ከኣሲ፣ እንዳተረዳእናስ፣ እንተኾይኑ እዚ ግንባር ዓሰብ እንድሕር ክሰምዕ ደለኻ ውረድ። ብስነ ስርዓት ኣይትጻረፎ እሞ፣ እንድሕር ከምኡ ኮይኑ ግን ትዛረብ ኣላ። ክንሰምዕ ንኽእል ሰባት ኣብ ዘለና ስቕ ኢልና። ስቕ ኢልካ ክትሰምዕ እንድሕር ደይደለኻ፣ ባዕልኻ ሸተት ኢልካ ውረድ። ክብረት ሃባ ወይ ድማ ንጓል። ሓደ ሓደ ጽሓፍ። እስኻ ሽዑ ሓደ ሓደ ጽሓፍ። ኣብ መንጎ ኣይትእቶ። እዋ፣ ኣብ መንጎ ሽዑ ሓደ ሓደ እንድሕር ጽሒፍካ ክንሪኦ ኢና፣ ክነዛርበካ ኢና። ኤግዛክትሊ። ሓሳባ ክቋራረጽ እዩ። ኣነ ትፈልጢ ኢኺ። ደሓን፣ ደሓን፣ ሓወይ፣ ኣይትሰራ። ጸሓፈለይ ራእዮ። ራእዮ ምጸሓፈለይ። እዚ ግንባር ዓሰብ ዝበሎ። I don't know, maybe ደሓን ኣብኡ ኣይንእቶ። Yes. I think ቁሩብ ሰትዩ ኣሎ መስለኒ። እንታይ ይፈልጡ? ዓብዩ ሃሎ ዝብል። እንታይ ደሎ እያ? ቡኻርያ። ደፎ ደሓን፣ ክስታይ እንድዩ፣ ስማዕ ነገረካ ሓወይ። ተጻሪፍና ነምጽኦ ስለ ዘይብልና፣ እንድሕር ኢግኖር ጌርካ ግን ክሓርቕ እዩ፣ ኢግኖር ግበሮ እዩ። That's it. That's smart way ትገብርዎ ዘለኩም። ሓደ ጸሪፍና ኢልኩም እንድሕር መሊስኩምሉ፣ መመሊሱ ክጽሕፈልኩም እዩ። ኢግኖር ተጌርኩሞ ግን ክፈልጥ ኣለዎ ዳሜ ምዃኑ። That's it. Period. ደሓን። ኣይትመልሰሉ። ኦኬ። ሕጂ ሕቶ ዘለኩም ሕቶትን እሞ ክቕፅል ይኽእል እየ ድሓር። ኣቋሪፅና እንዲና። ሳምራ ሓፍተይ ሶሪ በቃ ደሓን ብረኹሸት ገድፈኪ ደሓን። ኣነ የኽብረኪ ፈትወኪ ብልቢ ትፈልጢ ኢኺ ሳምራ ሓፍተይ። Appreciate you. Thank you. ካን ፕሮብለም። ሕቶ የብልካን? ከም ድላይካ ነፃ። ደሓን ሳምራ ሓፍተይ ኣብ ቀፃሊ ደሓን በቃ ደሓን ክድውለልኪ ደሓነይ በቃ ሳምራ ሓፍተይ። ቀፅሊ ደሓነይ። መን ኣምላኽ። ቶቶ ሚቱቶ መን እዩ ዝዛረብ ዘሎ? ኣብኡ ከለኹ ኣጆና ምን ኣሜሪካ ምኻደይ ኣብዚ እንደ ነይረ። ደሓን ሳምራ ሓፍተይ ብሩኽ ምሸት። ኦኬ ብሩኽ ምሸት ሓወይ። ኢኻ ዘሎ ኣለታይ። ባይ። ኣብ ቀፃሊ የራኸበና። ኦኬ። ሕጂ ብዚ ናይ ሕጂስ ኣብዚ ኤውሮጳ ነይረ እዚ ገንዘብ ትዝሃቡኒ ሲ ብዙሕ ፈልጦ ኣይነበርኩን። ናይ ኣርባዕተ ወርሒ ናይ ሓሙሽተ ወርሒ ኣብቲ ኣካውንቲ ካርድ ናተይ ናይ ሕሳብ ባንኪ ኣብኡ ገዲፈዮ ማለት እዩ። ሕጂ እዚ ኣስቤዛ ይገዝእ ይበልዕ ይሰቲ መንግስቲ ሽዑ ናይ ኣርባዕተ ወርሒ ኣብኡ በቃ ደሞዝ ኣይውፅኦን ኣብኡ የቕምጦ። ከባቢ 2000 ምስ ኮነለይ ሽዑ እዚ ፖስጣ ሰዲዶም ንዓ ከውፅኦ ምስ በልኩ ምውፃእ ኣቢኒ እቲ ገንዘብ ማለት እዩ። ካብኡ ሽዑ ነቲኦም ባንኪ ሓተዮም ገንዘበይ ከምዚ 2000 ኣሎ ከውፅኦ ደልየስ ምውፃእ ኣቢኒ ኢለዮም። ካብኡ ናብ ጆብ ሰንተር ዝበሃል ኣሎ፣ ኣብቲ ጆብ ሰንተር ትኸይድ ይብሉኒ። ኦኬ ኢለዮም ጆብ ሰንተር ሽዑ ኣሎ ወረቐት ኮፒ ጌርካ ውፅኣ ሒዝካዮ ምፃእ ኢሎምኒ ሂበዮም። ወርሒ ክንድዚ ወርሒ ክንድዚ ወርሒ ክንድዚ ናይ ወርሒ ክንድዚ ኣብዚ ኣሎ ገለ ኢለዮም። እንታይ ትሰርሕ ነርካ ኢሎምኒ። ሰራሕ ኣይነበርኩን ስራሕ ግን ይደሊ ነይረ ኢሎም። እንታይ ትበልዕ ነርካ ኢሎምኒ። ከምዚ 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 ጸሊም ትሰርሕ ነርካ ገለ ኢሎም። 2000 ንዑ ወሲዶም 10,000 መቕፃዕቲ ብላዕሊ ኣምፂኦምለይ። ያ ኦፍ ኮርስ ያ ተረዲእካ። ስለምንታይ ተረዲእካ? ኖ። ኦኬ እቲ ገንዘብ ክህቡኻ ከለዉ ሓወይ ካብ መንግስቲ ክትነብር ከለኻ ነቲ መግብኻ ነቲ ክዳንካ ሽዑ ሽዑ ክትጥቀመሉ እዮም ዝደልዩ ንሳቶም። እንድሕር ተቐምጦ ኮይንካ ግን ካልእ ኣታዊ ኣለካ ማለት እዩ። ብሓፂሩ ብዘየገድስ እንታይ እቲ ኣታዊ ናትካ፣ ሰብ ድዩ ህያብ ሂብካ ወይ ጸሊም ዲኻ ትሰርሕ ብዘየገድስ ኣየድልየካን ሓገዝ ማለት እዩ። ሓገዝ ዝወሃብ ሰብ ክጥቀመሉ ኣለዎ። ኮፍ ከብሎ የብሉን ብሓፂሩ። ተረዲኻኒ? እቲ ሕጊ እሱ እዩ ዝብል። እዚ ግን ይፈልጥ እየ ኣብ ካልኦት ኣሕዋትና ከማን ብሰንኪ ዘይምፍላጥ ከምኡ ዝኾኑ ኣለዉ። ሓቅኻ ኢኻ። እዚኣ ትብላ ዘለኻ ስኒ ሓዳሽ ኣይኮነት ንእዝነይ ማለት እዩ። ስቕ ኢሎም የቐምጥዎ ከዋህልልዎ ይደልዩ። ንክተዋህልሎ ኣይኮነን ንክትበልዖን ንክትሰትዮን እዩ። ከም ሓገዝ እዩ። ከም ያ ምሻለካ እንድሕር ዘይትጥቀመሉ ኮይንካ ግን ኣይድልየካን ማለት እዩ። ብሓፂሩ ሃብታም ማለት ኢኻ ኣለካ ካልእ ማለት እዩ። ኣሎራ ባዕሎም ይስሕብዎ ሽዑ ያ ከም ዘለካ ኣታዊ ካልእ ብዝኾነ መገዲ ከም ዘለካ ስለ ያ ከምኡ ዝርድኦም መቕፃዕቲ ከዓ ብልዕሊኡ ይውስኹልካ። እቲ ዝሃቡኻ ናቶም እዩ ዞቪዞ ኣይተጠቐምካሉን ኣብ ግዜኡን ኣብ ሰዓቱን ከምኡ ከዓ ስለ ዝጠርጠሩኻ መቕፃዕቲ ይቆፅዑኻ። ያ ፅቡቕ ኣለኻ ኣሎ ከምኡ። I'm sorry ግን I'm sorry ዘይምፍላጥ ብኸምኡ ከዓ ኣነ ብዙሕ ቪድዮ ናይ ዝተፈላለየ ኣርእስቲ ይሰርሕ ግን እቲ ሰብና ሰብ ግዳይ ምስ ኮነ እዩ ዝርድኦ። ኣቐዲሙ ክፈልጦ ይደልን እዩ እቲ ጉዳያት። ያ ብሓፂሩ ላይዳ እቲ ተመክሮ ናተይ ማለት እዩ። ሕራይ ኦኬ ያ ኦፍ ኮርስ ወዲና ኢና ምሽ ግንባር ሃገር ካልእ ሰብ ክወስድ እየ። እቲ ቀዳማይ ዝኣተወ ካሊድ እዩ ነይሩ መስለኒ። ካሊል። ያ። በብተራ በቲ ዝኣተኹም እሱ እዩ ነይሩ ቀዳማይ። እሺ። እወ ሕጂ ናበያ ታንክ ዩ። ሰላም ሰላም። ዌልካም። ንቀደም እቲ ኣነ ሕቶ ናተይ እንታይ መሲልክ እቲ ቶፒክ ናትኪ ዝሓዝክዮ እቲ ገንዘብ ዝበልክዮ ማለት እዩ ዲጂታል ኢልክዮ። ሕጂ ዲጂታል ማለት እዚ ከመይ ዝኸውን ዘሎ ማለት እዩ? ኣብ ቴሌፎንካ ጥራዩ ኣብ ስልክኻ ጥራዩ ኣብ ስልክኻ ጥራዩ ዝርከብ። ከምዚ ሕጂ ንኣብነት ከመይ ክትሓስብዎ ትኽእሉ መታን ክርድኣኩም ኣብ ባንክ ምሽ ኣሎ ገንዘብና ሽዑ ብፔይፓል ትኸፍል ንኣብነት እያ ብፔይፓል ትኸፍል ፔይፓል ዘለኩም ወይ ብክላርና ወይ ብክሬዲት ካርድ ትኸፍል ከምኡ ማለት እዩ። ያ። ሕጂ ኣይትሪኦን ኢኻ፣ ኣብ ኢድካ የለን። ካብ ሓደ ሕጂ ከማን እኮ ኣብ ቴሌፎን እዩ ዘለና፣ ግን እቲ ገንዘብ ይረአ ድዩ? እቲ ገንዘብ ትሪኦ ዲኻ ብቴሌፎንካ? ይረአ ድዩ ክንደይ ከም ቁፅሪ ዘለካ? ጥራይ ኢኻ ትሪኦ፣ ቁፅሪ ኢኻ ትሪኦ። እቲ ሸርፊ ግን ኣይመፃካን እዩ ብኢድካ። ከምዚ ሕጂ ኣብ ኢድና ንሕዞስ የለን ማለት እዩ ብሓፂሩ፣ ምስቲ ግዜ ማለት እዩ። እዚ ዝብለኩም ዘለኹ ምስ ኣምፅዎ ከማን ግዜ ክወስድ እዩ። ካብ ሎሚ ንፅባሕ ኣይመስለንን። ብምንታይ ክፈል እዩ? ብምንታይ ክትኽፍሎ? ብካርዲ ጌርካ ትኸፍሎ? ብሞባይል ናትካ ኢኻ ትኸፍሎ። ኩሉ ኣብ ናትካ ሞባይል እዩ ዘሎ፣ ያ። እዋ፣ እዛ ከመይ እዛ ጉዳይ ዳ? ኣይሰማዕኩሞን ክሳብ ሕጂ። ኣይሰማዕናን። እዚኣ ጉዳይ ዳ እሞ እዞም ስንግል ዝኾንና ሲ ንዓና ዳ ክትከብደና ማለት እዩ። ውይ፣ ግን ኣነ ክንደይ ገይረ ካብ ዝነግረኩም ትፈልጥ? ኣይትርእዩ፣ ምሽ ነዊሕ ኢና እኳ መሓዙት ምሳኻ። እወ፣ ግን ብዙሕ ናትኪ ኣይመፀንን፣ ኣይረኣኹዎን። ኣነ ቪድዮታት ብዙሕ ዘይርኢ። ዋይ፣ ስቕ ኢልኩም ትሓልፍዎ ኮይንኩም እምበር፣ ዋ፣ ኣነ ደኣ ኣነ ክንደይ ገይረ ካብ ዝነግረኩም። እስኪ ሓደ ሓደ ግበሩ፣ ዘይትፈልጥዎ ሓደ ሓደ ግበሩ። ኣጆና ክሓተክ እንዶ፣ እዚ ኦንላይን ባንክ ማለት ዲኻ ትኸፍል? ኣፕል ፔይ? ሕጂ ንሕና ኣፕል ፔይ ኢና ንኸፍል ኣብዚ ኣብ ቴሌፎን ናይ ካርድና። ኣበይ ዓዲ ኣለኺ? ይቕሬታ። ኣሜሪካ። ኣሜሪካ፣ እወ። እቲ ዲጂታል ገንዘብ ግን ኣብ ኣሜሪካ ከማን እኳ መዲቦሞ እዮም። ትራምፕ እንታይ ገይሩ መሲልኪ፣ እንድሕር ትዝክርዮ ኮንኪ፣ ኣነ መጀመርያ ናቱ ክሳይ ስልጣን ክወስድ ከሎ ኣብ ኣሜሪካ ፈሊጡ፣ ኣነ ዲጂታል ማኒ ኣይድግፎን እየ ኢሉ። ኣብ ኣሜሪካ ግን ከመይ እዮም ኣሽኪዖምኹም? ስቴብል ኮይንስ ማለት እዩ። ኦልሬዲ ከዓ ኣሎ። You can pay with stable coins ኣብ ገሊኡ ድኳናት። ተረዲኽኒ? ሕጂ ናይ ኣሜሪካን ናይ ኤውሮጳን ፍልልይ ዝገብሮ እንታይ እዩ? ግን ኣሽኪዕኩም እዩ ማለት እዩ። ነቲ ህዝቢ ኣይተረድኦን። ካብ መንግስቲ ይኮነን ኣብ ኣሜሪካ ዝኸውን። ኣባና እቲኦም ማእኸላይ ባንክ ናይ ኤውሮጳ እዮም ዝገብርዎ፣ ያ፣ ሴንትራል ባንክ ናይ ዩሮፕ ማለት እዩ። ኣብ በዓል ኣሜሪካ ግን እቲኦም ትካላት እዮም ክስታይ ዝህቡኹም ማለት እዩ። ስቴብል ኮይንስ ሕጂ 1 ዶላር ሓደ ስቴብል ኮይንስ ኢሎም ቀስ ኢሎም ክእትውኹም እዮም ንዕኣኹም ከማን ኣብኡ። ብርከ እቲ ስለምንታይ እዩ እቲ ምኽንያት ከዓ ቀንዲ ብዙሕ ምኽንያታት እንድዩ ዘለዎ። ኣብቲ ናተይ ዩቲዩብ ገሊፀዮ ኣለኹ። ሓደ ቀንዲ ምኽንያት ግን እቲ ሸርፊ፣ እቲ ባንጤራ ገንዘብ፣ እቲ ኣብ ኢድና ንሕዞ ገንዘብ፣ እቲ በዓል ዶላር ድዩ በዓል ኦይሮ ኩሉ መብዛሕትኡ ወይ ፓውንድ ዕዳ ንዕዳ ስለ ዝኾኑ እቲ ኢንፍሌሽን እንዳቐልጠፈ ይመፅእ ኣሎ። እቲ ኢኮኖሚ ከም ናይ ቀደሞም የለን። ዕዳታት ከዓ ልዕሊ ዓቕሞም በዚሕዎም ኣሎ። ተረዲኽኒ? ስለዚ ውዒሉ ሓዲሩ ክወድቕ እዩ ማለት እዩ። እዚ ከዓ ኣብ ሂስትሪ ተራእዩ። እቲ ሂስትሪ ናይ ገንዘብ እንድሕር ርኢኹሞ ኣብ ኩሉ ዓለም ከምኡ ተፈፂሙ ኣሎ። እቲ ምቕያር ገንዘብ መዓስ እዩ ከዓ ዝመፅእ? መብዛሕትኡ ግዜ ዝኾነ ገንዘብ ድሕሪ ከባቢ እንተነዊሑ 80 ዓመት እዩ ዝፀንሕ። ተረዲኽኒ? ብርከ እቲኦም መንግስትታት ዕዳ ምሽ የብዝሑ፣ ዕዳ እንዳብዝሑ ክመፁ ከለዉ ከዓ እቲ ዋጋ ናይቲ ገንዘብ እንዳወደቀ ይመፅእ። ተረዲኽኒ? በጃኹም ሼር በልዎ። Thank you ግንባር ዓሰብ፣ ናይ ብሓቂ የመስግነካ። ኩላትኩም ሼር በልዎ ኣብ ታሕቲ ዘለኹም። ብርከ እቲ ሕብረተሰብና ናይ ብሓቂ እንድሕሪ እዚኢታት ኣቐዲምና ዘይፈለጥናዮ፣ እቲ ገንዘብ ዘለና ኣብ ባንክ ከዓኒ ሓዲኡ እንድሕር ዘይገበርናዮ ብዙሕ ክንከስር ኢና የሕዋተይ። እዚ ከዓኒ ኣነ ክንደይ ገይረ ኣለኹ። ካብ ኦልሬዲ ቅድሚ ክልተ ሰለስተ ዓመት እዩ ካብ ሶሻል ሚድያ ዝመፅእ ይጠቕሶ ነይረ ኩሉ ግዜ። ገንዘብኩም ኣዋፍርዎ፣ ኮፍ ኣይተብልዎ። ተረዲኽኒ? ብርከ እንታይ ድዩ ዝኸውን መሲልኩም? እንድሕር ናይ ብሓቂ ወዲቐን፣ ሕጂ ንኣብነት ክንደይ ባንክ ከማን ወዲቐን ኣለዋ ኣብዚ ቀረባ ግዜ እንድሕር ኣስተብሂልኩም፣ ሶፎርት ኔቨር ጊቭ ኣፕ ክቕበለካ እዩ ሓንሳብ። እቲ ናትና፣ እቲ ንኣብነት እቲአን ባንክ ሕጂ እንድሕር ግዳይ ኮይነን ናትና ገንዘብ ከማን ብኡ ገይሩ ክጠፍእ ይኽእል እዩ። ስለዚ እቲኦም ሃብታማት ወይ በዓል ኣፍልጦ ዘለዎም ዝወሓደ ገንዘብ ኣብ ባንክ እዮም ዝሓድጉ ዘለዉ ሕጂ። በቃ እዚኣ እያ እቲኣ ምስጢር። እቲ ገንዘብካ ወይ ናብ ወርቂ፣ ናብ ብሩር፣ ናብ እዚ ዝበልክዎ ኩሉ ኣጋባብ ሓሲበ ኣለኹ ንኩላትና ዝኸውን። እዚኣ ካምፕኒ ኣነ ረኺበያ ዘለኹ ግን I think ንኣሜሪካ ኣይተፍቅደሎም እያ። እዚኣ ካምፕኒ ኣብኡ ትሰርሕ። ካልእ ሃገራት ግን ያ ኣውሮጳ ዘለና ሶቪዞ ኩላትና ኣብኡ ክንገብር ንኽእል ኢና። ግን ሓፍትኺ ወይ ሓውኺ ፋሚሊ እንድሕር ኣለኩም ከማን በዚኣ ናተይ ሓሲበያ ዘለኹ ብኣኣ ኣካውንት ክትከፍቱ ትኽእሉ ኢኹም። ማለትስ እቲኣ ሓፍትኺ ጀርመን ወይ ኣብ ኣውሮጳ እንድሕር ኣላ፣ እንድሕር እምነት እኹል ኣለካ፣ ዋይ ኖት ፋሚሊ፣ ናይ ፋሚሊ ኣካውንት ገንዘብካ ኣብኡ ትገብሮ። ተረዲኹምኒ? ግን ደሓን ክቕጽል እየ። ኔቨር ጊቭ ኣፕ ተሃዊኹ ኣሎ መስለኒ። እስኻ ዲኻ ካልኣይ ነርካ ወይ እዚኣ ሓፍትና? ተራዳድኡ፣ መን እዩ ቅድም ዝዛረብ ካብ ክልቲኦም? Go ahead, ኣብዮ። That's okay. ኣነ ሰሚዐ ኣለኹ። ተሃዊኽካ ኣለኻ። ዘልኪ ሰብ ክትእትው መታን። Thank you። ኣረዳዳእኺ ከምዚ ኢልኪ እንድሕር መፂኺ ኣብ ሰሙን ሓንሳብ ህዝብና መረዳእታ ስለ ዝደሊ ከምኡ ጌርኪ ካብ መፂኺ ተገዲስኪ ምርዳእኽን ኤክስፕሌን ምግባርክን የመስግነኪ። ኣሕዋት ከዓ ኣይንፃራረፍ፣ ኣብ ንከባበር። ዳላስ ትነብሪ ዘለኹ ወላ እንታይ ንስኻ ኣብ ዳላስ? ኖ፣ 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 ኣብ ዲሲ። ኣምሓረይቲ ማለት እዩ። ኣምሓረይቲ? ኤርትራዊት እየ ኣነ። ዳላስ ኣብ ቴክሳስ። ደሓን ብዘየገድስ። ኖ፣ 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 ኣነ ኤርትራዊት እየ ግን it doesn't matter. That's okay. ቻው። ኦኬ፣ thank you ሓፍተይ። እቲ ሚንት ሓደ ክብሓተኪ፣ እቲ ዩቲዩብ ከዓ ረኣዮ። ኦኬ፣ ከይዳ በሉ። ኔቨር ጊቭ ኣፕ ተዛረብ በላል። ሄሎ፣ ሰላም ሰላም ኣጆና። መርሓባ ማይ ፍሬንድ፣ ካብቲኦም ቀዳሞት ኢኻ እስኻ፣ በዓል ካሊድ እስኻ፣ እስኻትኩም ኩላትኩም። መን ሽሙ ከዓኒ? ኣነ ከማን ኣብ ጀርመን እንድየ ዝቕመጥ። እዚ ናይዚ ባንክ ገለ ትብልዮ ዘለኺ እሽ ክሪፕቶ ሾሚት እሽ ሰሚዐዮ ኣለኹ። ያ፣ እንዳገደደ ከማን ይመጽእ ኣሎ። የስ፣ ገና ከዓ ክገድድ እዩ ገንዘብና፣ ኢንፍሌሽን ክበዝሕ እዩ። ገና እቲ ሕቶ ናተይ ኣልተርናቲቭ እንታይ ክንገብር ኣለና ድዩ ሕጂ ማለትኪ ወላ ከመይ ማለት ሲ፣ ኣብ ቢትኮይን ዴሰንትራል ስለ ዝኾነ ወደ ኣብ ካልእ ነገር ንመጻኢ ከም ድላይና ባዕልና ከም ንንቀሳቐሶ ከምኡ ዲና ክንገብር፣ ከምኡ ድዩ እቲ ዘረባ ዘሎ ማለት? ኦኬ፣ ቢትኮይን፣ እወ፣ ናይ ቢትኮይን ደሞ ቅድም ክዛረብ ወላ እንታይ ሓይሽ? እቲኣ ሕቶ ካሳ እንድያ ነይራ። እወ፣ ዝተፈላለየ ብዙሕ ነገር ክንገብር ንኽእል ኢና። ጃስት ኣብቲ ዘለዎ ኣይንሕደጎ ጥራይ ክብለኩም ዝደሊ። ሓደ ቢትኮይን ከማን ብዙሓት ሰባት ዝኣምንሉ ወይ ኣፍልጦ ዘለዎም እኹል ኣብ ቢትኮይን ዘዋፍሩ ከማን ኣለዉ። ዲሴንትራል ስለ ዝኾነ ሓቅኻ ኢኻ። ግን ናይ ቢትኮይን ኣፍልጦ የድልየካ እዩ። ቫሎንታ ማለት ክስታይ ከዓኒ ቀልጢፉ ላዕልን ታሕትን ስለ ዝብል ክብድ ዝበለ ኮይኑ ይስማዓኒ። ግን ብዙሓት ይኣምኑሉ እዮም፣ ብዙሓት ከዓ ይገብሩ እዮም። ኣነ ንባዕለይ ሓቂ ሓይሽ ኣይ ክስታይ ኣይ ኣብ ከምኡ ደሓኒ ኣይገብርን እየ። ግን ኣይ ብዙሓት ይፈልጥ እየ፣ ዝፈልጦም ሰባት ከማን ዘዋፍሩ ኣለዉ። ናይ ቢትኮይን ግን እቲ ሕጂ ጉዳይ ኮይኑ ዘሎ ከዓ እንታይ እዩ? እቲ ሕጊ ክቕይርዎ ደልዮም። ብሕልፊ ኤውሮጳ እንታይ ሓሲቦም ኣለዉ? ኣይፀደቐን ገና፣ ግን ኣብ ዲስካሽን ኣሎ። ከምኡ ክሓድግዎ ይደልዩን እዮም። ከምዚ ሕጂ ንኣብነት ኣኖኒም ዳርጋ እንድዩ ዘሎ ናይ ቢትኮይን። ካብ ኦኬ፣ እቲ ዝያዳ ዝኸሰብካሉ ቀረፅ ክትከፍል ኣለካ። እሱ ከማን ኣብዚ ቀረባ ዓመት ቀይሮሞ፣ ትፈልጦ ትኸውን ኢኻ። ትፈልጦ ዲኻ እዚ ሕጊ? ቅድሚ ሕጂ ዳርጋ ኣይከታተልዎን እዮም ነይሮም። ኣብዚ ቀረባ ዓመት ግን እንድሕር ከሲብካሉ ኣለካ ድዩ የብልካን እባ ቅድም? ክሳብ ሕጂ ዝቐየርዎ ነገር የለን። ኣብ ዘረባ ኣሎ እንድዩ። እንታይ እዮም ደልዮም? ኣይቀየርዎ። ናኽ ኣይንያ ክሳብ ሕጂ ዘሎ ድሕሪ ሓደ ዓመት ሽቶየፍራይ ኢኻ፣ ነፃ ኢኻ ካብ ቢትኮይን። ሕጂ ግን ኣብ ዘረባ ኣሎ፣ ግን es ist noch nichts, also es ist nicht ስታይ ፌስት ዝኾነ ነገር የለን። ክሳብ ሕጂ ከምኡ እዩ ዘሎ። ገናው ገናው እሱ እንድየ ዝብለካ ዘለኹ፣ ኣይፀደቐን፣ ግን ኣብኡታት ከማን ብዙሕ ክስታይ ቅያር ክፈጥሩ ደልዮም ኣለዉ። ያ፣ ኤግዛክትሊ። ግን ዝወሰንዎ የለን እምበር ቢትኮይን it's also okay። ኣነ ግን ብዝያዳ ካልእ ኣገባብ ኣለኒ። እንድሕር ኣለካ ገንዘብ፣ ሓንቲ ቪድዮ፣ ዝያዳ ቪድዮ ሰሪሐ ኣለኹ፣ ናይ ወርቂ ናይ ብሩር፣ ስለምንታይ እሱ ከም ዝብል ዘለኹ። ስቕ ኢለ ኣይኮንኩን ከምኡ ዝብል። እቲ ቪድዮታት ረኣይዋ። ሓንቲ ፕሌይሊስት ኣላ፣ ናይ ገንዘብ ትብል ጥራይ፣ እቲኣ ፕሌይሊስት ረኣይዋ። ብሕልፊ ናይዚ ዲጂታል ኦይሮ ድማ ከዓ ናበይ እንተጌርናዮ። ብጀካ እሱ ከማን ካልእ ሓሳባት ገሊፀልኩም ኣለኹ። እሱ ከዓ ዝያዳ እንድሕር ደጊፍኩሞ እሱ ግበርዎ። እሱ ደኣ ሽትሮይን ክትገብር እቲ ቤስት እዩ። ኣብ ሓደ ጥራሕ ዘይምሕዳግ ሜረረ ባይነ ክትገብር ኣብ ስታይ ክትገብር እሱ እቲ ዝበለፀ እዩ። ምክንያቱ ኣብ ኢዘየ ቢትኮይን auch alles wichtig፣ ከምዚ ቃሊልካ ክትረአ ዘይብሉ ነገር እዩ። ምክንያቱ ወላ ሽቶያ ይግበሩሉ es ist immer noch ጥቕሚ ኣለዎ። ምክንያቱ ኤክስፐርት እንትዝብልዎ ድሕሪ 2030 ሲ ክሳብ 1 ሚልዮን ክበፅሕ ይኽእል እዩ ቢትኮይን። እዚ ከዓ ከምኡ ዝኾነሉ ምክንያት ውሑድ ስለ ዝኾነ እቲ ቢትኮይን 21 ሚልዮን ጥራሕ እዩ ዘሎ። እዚ 21 ሚልዮን ካብ ንህዝቢ ክትብሎስ ኣብ መጻኢ ብጣዕሚ ስታይ ክብል ይኽእል እዩ። Zumindest du musst nicht mal ሓደ ሙሉእ ቢትኮይን ክህልወካ የብሉን። 0,002 እንተለካ ከማን እኹል እዩ። ያ መጻኢ ብዙሕ ክኸውን ይኽእል እዩ። ከም ኣልተርናቲቭ ሲ ክትብሎ ጽቡቕ እዩ። Keine Anlageberatung ክብል ኣለኒ ንወዳ እሱ ነው። Nein, ወ ጽቡቕ ኣለኻ። Nein, nein, ich weiß, ich weiß። እዚ ኩሉ ትብሎ ዘለኻ ምሳኻ ኣለኹ። ግድ ኣጋጣሚ ኣነ ብካሊእ እቲ ገንዘበይ ግን absolut ይፈልጥ እየ። ብዙሓት መሓዙት ከማን ኣለዎ። ኣብቲ ኣለዎ። ናትካ ስታይ ኣሎ ያ ክሰምዖ ደሊ እየ ጌርና ehrlich gesagt። ወበጃኹም ረኣይዎ፣ ተገደስሉ። ንዓኹም እዩ፣ ንዓኹም እዩ ኩሉ። ኣነ ሕጂ so oft ላይቭ ክኣትው ኣይክእልን እየ። ኣነ ከምቲ ትመስለኩም ቅድሚ ሕጂ ፈቲነ እንደ ኩሉ ናይ ብዙሕ ኣርእስቲ፣ so ከቢድ እዩ ላይቭ 10 ግዜ ክትኣቱ። ግን ድሓን ካልእ ሕቶ ኣለካ? Das war's, danke schön, gell? Thank you። ኣብ ቀጻሊ የራኽበና። እቲ ቪድዮታት ከዓ ሼር በሎ። Sharing is caring። እስኻ እንድሕር ጠቃሚ ረኺብካዮ ናብ ካልእ ኣሕዋትካ ከዓ ስደዶ ፕሊስ። እዚኣ ከዓ ንኩላትኩም ብክብረት ይሓተኩም። እቲኣ እንድሕር ደሊኻ ከዓኒ እዚኣ ዝበልክዋ ናይ ገንዘብ፣ ናይ ወርቂ፣ ናይ ብሩር ሓንሳብ እንድሕር ተረዲእካ ብጣዕሚ ቀሊል እዩ፣ ብጣዕሚ ብሉፅ እዩ። እሱ ከማን ሕቶ እንድሕር ረኣዮ እሞኒ እንድሕር ዝኾነ ሕቶ ኣለካ ከዓ ንገረኒ ኢኻ፣ እሺ? Okay። ከምዚ ላይቭ ክምለሰልኩም እየ ኤኒታይም። እዚ ፕሮዳክት፣ ናይዚ ፕሮዳክት ሕቶ ዘለኩም እዚ ናይ ክምለሰልኩም እየ። ዝበልክዮ ግን ኣብቲ ቪድዮ ኣሎ ናትክ ማለት ድዩ? ኣብቲ ናትክ የስ። እወ፣ እወ። ድሓር ፅንሕ ኢለ ከማን ዝያዳ ክገልፀልኩም ይኽእል እየ፣ ግን ቅድም ናትኩም ሕቶ ክሰምዓኩም። ኦኬ። ክወርድ እየ ሕጂ በቃ። Thank you, never give up. Thank you. ሰላም ወዲ መሬት። መሬት። ሰላም። ያ። ከመይ? ኩሉ ሰላም ሓወይ። መርሓባ፣ መርሓባ። ቁሩብ መቃልሕ ትገብር ኣላ እታ ናትኪ ስለ ዝኸፍቱ ዘለዉ ድያ መቃልሕ ገብረልኩ ኣሎ፣ ብፍላይ ትፅዕንዮ ትኾንኩ ብዩቱብ። ናታይ ሰማዕ ግበር፣ ፅቡቅ ሰማዕ ናታይ። ኤርፎን ግበር ኢሉ ወፂኻ። ኤርፎን ኣለኒ። በስ ንዓና ፅቡቅ ስማዓና ኣሎ ሕሳብ ቀጠ። ናይ ንስማዕ እኮ ኣሎ፣ ግን ንዓ ትቆድሐ ተኮይናስ ከምዚ ድምፂ ገብረላ ኣሎ። ፅቡቅ ኣሎ፣ ፅቡቅ ኣሎ እቲ ሓሳብ ኳተ። ኦኬ፣ ኣረ ኣነ እንታይ ክሓተክ ደልየ? እሺ። ኣነ ፋሚሊ ኣለውኒ ሲ ሕጂ ኣብ ቁሩብ ግዜ መፅዮም። ሕጂ ቁሩብ ገንዘብ ነርኒ ማለት እዩ። ሕጂ እቲ ደለካ ገንዘብ ከምዚ ሲ ኣምፃልና እቲ ናቱ ኣቐሚጥካዮ ዘለካ ገለ ኢሎምኒ ማለት እዩ። ኖርማል ሰሪሐ ደምፃኽዎ እቲ ገንዘብ ብዙሕ እውን ኣይኮነን። ሕጂ ዝኾነ ኣንትራግ ክገብር ከለኹ ግን ኣምፃልና ገለ ኢሎም ንብተኾንቶ ኣብ ሱቅ ስለ ዝረኸብዎ ማለት እዩ። እወ፣ ናይ ግድን። እወ፣ ሕጂ ሳዕቤን ኣለዎ ድዩ? ኣነ ሂበዮም እንድየ፣ ግን እንታይ ከምፃለይ ይኽእል ወይ እንታይ ክብሉ ንኽእሉ ካብ ተመክሮኺ? ካብኦም ትቕበል ነርካ ዲኻ? ሕጂ ፋሚሊ ስለ ዘለውን ሕጂ ክቕበል፣ ሕጂ ኣይጀበሩለይን፣ ግን ሕጂ እዮም ሓቲቶምኒ። ኦኬ። ከምቲ ኣቐዲመ ጆና ኣብኡ ከለኹ ምላልኪ፣ ከምቲ ኣቐዲመ ዝበልኩኺ ንገሪኦ ከለኹ ኣብነት ክኾኖ ልክዕ ከማ ተባ ዝበልኩ። ኖ፣ ኖ፣ ናቱ ካልእ እዩ ሓወይ። ሓንሳብ ክንሰምዖ እሞኒ ሓንሳብ ይቕሬታ፣ ግን ተመሳሳሊ እዩ፣ ሓቂኻ ኢኻ። ቅድሚኡ ትሰርሕ ነርካ ዲኻ? ኣነ ብስራሕ እስካብ ሕጂ ብስራሕ ኣለኹ ማለት እዩ። ብስራሕ ፀኒሐ፣ ሕጂ ኣንትራገሮም ናይ ፋሚሊ ኣብ ጆብ ሰንተር ወዲኦም ኣቢሎም እቲ ፋትራገ ገለ መለምሽ ኩሉ ሂበዮም። ሕዚ ከምዚ ናይ ሽፓር ቡክ ነርና፣ ኣነ ከምዚ ንፍሮሻይን ክኾን ኢለ ደቐመጥኮ ብዙሕ ኣይኮነን፣ ግን ከምዚ ንፍሮሻይን ክኾነኒ እንዳልኩ ካብቲ ዝሰርሖ በብ100 200 ገለ ደጠራቐምክዎ ማለት እዩ። ሕጂ ኣብቲ ኮንቶ ኣብ ሱቅ ምስ ረኣይዎ ግን ኣብ ከምዚ ገንዘብ ኣለካ እሞ እሱ ክንደይ ከም ዘለካ ካብቲ ሽፓካ ሰምፂኻ በሻይድ ሃበና ኢሎምን ማለት እዩ። እወ፣ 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 እወ። ያ፣ normalerweise ኣብዚ እንታይ ድዩ እቲ ፀገም? ሓቂ ሓይሽ Schonvermögen ዝበሃል ኣሎ። እዚ እንታይ ማለት እዩ ከዓኒ? ውሱን ገንዘብ ቅሙጥ ክህልወካ ይፍቀድ እዩ። ተረዲኻኒ? ብሕጊ ያ እንድሕር ትሰርሕ ኮይንካ። እዚ ናይ ግንባር ዓሰብ ግን ካልእ እዩ ነይሩ። እሱ ካብኦም ይነብር ሰሚዐያ ነይሩ። ናቱ ሰሚዐያ፣ ናቱ ያ ሰሚዐያ። ኣልሶ እሱ ሓደ ኣይኮነን። ኦኬ፣ ብኸምኡ እየ ድሓን ሕራይ በል እሞ ኣይደግሞን እየ። ኣብ ናትካ ክንኣቱ ኣሎ ውሱን Schonvermögen። ቅድሚ ሕጂ ከማን ክሳብ ክንደይ ዝፍቀደልካ ገንዘብ ኣብ ናትካ ባንክ ክህልወካ ካብኦም እንዳነበርካ ትብል ቪድዮ ኣላ። እዚ ከዓ እዩ ንዓይ፣ ፕሊስ እቲ ቪድዮ ረኣይዎ። ያ፣ ኣብዚኣ ሓፃሪ ክነግረካ ብርካ ኣብኡ ከማን ቀይሮሞ እዮም። ኣብዚ ቀረባ ግዜ ኣብ ካልእ ኣብዚ ቀረባ ግዜ ከማን ጠቂሰ ኣለኹ። ከም ቀደሞም ባዕሎም እዮም ክውስኑ ዝኽእሉ። ብሓፂሩ ቅድሚ ሕጂ 40,000 ዶ ገለ ዶ ይብሉ ነይሮም፣ ተረዲኻኒ? ግን እሱ ነዊሕ ዓመት እንድሕር ሰሪሕካ፣ ነዊሕ ዓመታት እንድሕር ዘይገበርካ ኣብዚ ካብኦም ከዓ ኣብ መንጎ ትነብር ነርካ ኩሉ እዮም ዝግምትዎ፣ ተረዲኻኒ? ሶ ኣባኻ ሕጂ ካብኦም ተጠቂምካ ትፈልጥ ዲኻ ቅድሚ ሕጂ ብዙሕ ወይ ኩሉ ግዜ ስራሕካ ነርካ? ኣይተ ኩሉ ግዜ ስራሕ እስካብ ሕጂ ዳርጋ 6 7 ወርሒ ገርሎም ፋሚሊ ኣይሃቡንን። ክሳብ ሕጂ ነዘምፃልና ነዘምፃልና ብሉ ፀኒሖም። ስቲል ካብ 2019 ክሳብ ሕጂ ኣብ ስራሕ እየ፣ ኣብ ሕጋዊ ስራሕ ከዓ ዋላ ሓንቲ። ኦኬ፣ ሕጂ እንታይ እዩ ኣብዚ ቀረባ ግዜ እሱኢታት ቀይሮሞ ዳርጋ ባዕሎም እዮም ክውስኑ ዝኽእሉ። እቲ ሓደ ክትንክፎ ዘይክእሉ ብሕጊ እቲ ሬንት፣ ንኣብነት ሪስታሬንት ንሬንት ኢልካ ዘቐመጥካዮ ከምዚ ብፈትራ ጌርካ እሱ ክጥቅምዎ ክትንክፍዎ ኖርማል ኣይፍቀደሎም እዩ። ግን ኣነ ንባዕለይ ካብ ኣብ ሓደ ወፃእተኛ ዝረኣኽዎ ከምኡ እሱ ከማን ምስ ናይ ፋሚሊ ፀገም ነይርዎስ ካብኦም ክሓትት ጀሚሩ። ሽዑ ምስ ሓተተ በል እስኻስኒ ሪስታሬንት ኣለካ ኢሎሞ። ዋ ኣለኒ ግን ሪስታሬንት ዳ ኣይትንክፍዎን ኢኹም ምሽ ኢልዎም። እዚ ነዊሕ ኣይገበረን ግን ተንኪፎሞ። ክትጥቀመሉ ኣለካ ኢሎሞ። እቲ ሕጊ ግን እሱኢታት ኣይትንክፍዎን እዮም። እቲ ዘቐመጥካዮ ገንዘብ ግን ናቶም ውሳነ እዩ። ኣይፈልጥኒ ሕጂ ክንደይ ከም ዘለካ ግን ድሓን እዚ ንፅቡቅ ኣሎ ክፉእ ኣሎ ከም ቅሙጥ ድሓን ክንሓድገልካ ኢና ክብሉካ ይኽእሉ እዮም። ግን ኖኖ ከዓ ክብሉካ ይኽእሉ እዮም። ስለምንታይ እንድሕር ኢልካ ከዓ ኣብዚ እዋን እዚ ንባዕሎም የብሎምን ገንዘብ፣ ካብ ዕዳ እዮም ዝነብሩ ዘለዉ፣ ተረዲኻኒ? እቲ ዕዳ ገዛ ሕጂ ስጋብ ክንደይ ይፍቀደኒ ክእል ኢልክ ትሓስቢ? እሱ እኳ እዮም ሕጂ ቀይሮሞ። ቅድሚ ሕጂ 40,000 እንድሕር ነዊሕ ዓመታት ሰሪሕካ ወይ ናይ ሬንት እንድሕር ኣለካ ኣይትንክፍዎን እዮም ነይሮም፣ ተረዲኻኒ? ግን ከምዚ ንኣብነት I don't know 20 ዓመት ገለ እንድሕር ሰሪሕካ ካብኦም ከዓ ብዙሕ ዘይተጠቐምካ ከም ገለ ብሰንኪ ሕማም ብገለ እንድሕር ኣብኦም ወዲቕካ ከባቢ 40,000 ይብል ነይሩ። እሱ ከማን ግን ነዊሕ እንድሕር ሰሪሕካ እዩ፣ ተረዲኻኒ? ኣብዚ እዋን እዚ ግን ፈሊጦም ካብ 80 ስጋብ 40,000 ፅቡቅ ኣለኹ እያ። ሓደ ሓውና ከምኡ መፂዎ። ኦኬ ያ፣ ኣነ ዝፈልጦ እየ ዝዛረብ ሓወይ፣ ማለት ፈትሾ እየ ዝዛረብ ዝኾነ ጌጋ ሓበሬታ ኣብዚ እዋን እዚ ግን ቀይሮሞ ኣለዉ። ባዕሎም እዮም ዝውስኑ፣ እቲ ኦፊስ ባዕሉ እዩ ዝውስን። እዚ ከዓ ስለምንታይ ፈሊጦም ቀይሮሞ ክትካትዖም ከም ዘይትኽእል፣ ተረዲኻኒ? ስለዚ ክንደይ እሞኒ ክትነግር ኣይትደሊን ኢኻ ኣብዚ ሎግሽ ድሓን ኣይሓተካን እየ ከማን ሶሪ። ንኣብነት ካልእ ሕጊ ክብለካ፣ ቅድሚ ሕጂ እንታይ ነይሩ? ቆለውዕ እንድሕር ኣለካ ክሳብ 3,000 ክተቐምጠሎም ትኽእል ኢኻ ብሽሞም፣ ተረዲኻኒ? ምናልባት ክንድኡ ይሓድጉልካ ይኾኑ፣ I don't know። እዚ ልክዕ ክብለካ ኣይክእልኒ። እቲ ሕጊ ግን ዝብል ዘሎ ባዕሎም እዮም ዝመዝንዎ። ኣብኡ ከዓ እንታይ ወሳኒ? ክሳብ ሕጂ ክንደይ ሰሪሕካ ኣብዚ ዓዲ፣ ክንደይ ኣቐሚጥካ፣ ባዕሎም ሽዑ ይመዝንዎ እዩ ዝብል እቲ ሕጊ። ሞር ክብለካ ኣይክእልኒ። ያ ንዓይ ካብቲ ሶሻል እንታይ ኢላትኒ፣ ኖርማል ንሕጊ እዮም ድሓቱኻ እምበር ደምፃልካ ሳዕብዮን ወይ ንዑ ተጠቐመሉ ከምኡ ዓይነት ኣይፍቀደካን እዩ። ዋላ ሓንቲ ሰሪሕካ ስለ ደቐመጥካዮ ኖርማል ሲንግል ነገር እዩ ገለ ኢላትኒ ማለት እዩ። ሕጂ ኣነ ግን ቁሩብ ካባኻ ከዓ ክወስዶ ስለ ደለ ብዙሕ ኣሸጋሪ ኣይኮነን፣ ግን ክትፈልጦ ደለካ ንቐፃሊ። ኣነ ይፈለጥኮን ፀኒሐ ኖርማል ኮም ኣለኽዎ፣ ግን ኣይሰርሕ ስለ ዝፀናሕኹ ብዙሕ ከምዚ ስተ ኣይሓሰብክዎን። ከም ደልኩን ከምዚ ንዓቕሚ ፍረሻይ እንድኾነኒ ኢለ ድሓሰብክዎ ማለት እዩ። ብዙሕ ካብኡ ዓይነት ሲ ኣይኮነን። ያ ግን ከምኡ ከዓ ክትብሎም ትኽእል ኢኻ። ከምኡ እኳ ፅናሕ እሞ ሓንሳብ፣ just a second። እዚኣ ከማን ፅብቕቲ ሓሳብ እያ። ኣነስ ንፊራሻይን ሓሲበዮ ብኸምኡ እየ ኣብኡ ኣቐሚጠዮ ክትብሎም ትኽእል ኢኻ። እዚ ፅቡቕ ሓሳብ እዩ። እንድሕር ከምኡ ኢልካዮም ከዓ መደብ ገይረሉ እየ እንድሕር ኢልካዮም ስኒ I think ንስራሕ ድዩ ንገለስኒ ፊራሻይን የድልየካ እዩ። ኣንኳይ ባዕልኻ ኣጥሪኻ ከምኡ ከፊልካ ፊራሻይን ትገብር። ኣብ ብዙሕ ቦታ ከማን እኳ እሳቶም ከም ክሬዲት ይህቡኻ እዮም፣ ይኸፍሉልካ እዮም። ከምቲ ገሊኡ ከዓ ትመልሰሎም፣ ገሊኡ ከዓ ይሓድጉልካ። ስለዚ ስኒ መደብ ጌርካሉ ኢኻ። ግን ብሓፈሻዊ ባዕሎ እሶም እዮም ዝውስኑ። እዚ ዝበለትካ ከዓ ያ ክኸውን ይኽእል እዩ። ካብ ከባቢ ናብ ከባቢ ከማን እዚኢታት ይፈላለዩ። ኣብ ገሊኡ ከባቢ ከዓ ዝያዳ ጎዲልዎም ኣሎ ገንዘብ ኣብቲ ካሳ፣ ተረዲኻኒ? ከባቢ ኣሎ ሃብታም ከባቢ ዝኾነ፣ ከባቢ ከዓ ኣሎ ንባዕሎም ድኻታት ዝኾኑ። ስለዚ እዚ ከማን ወሳኒ እዩ ብሓፂሩ። ብሓፂሩ ግን ኣሕዋተይ ኣብዚ እዋን እዚ ብዝከኣል መጠን ኣብ ካልእ ክነዋፍሮ ኣለና። እዚኣ መሊሰ ክደግመልኩም። ግን ኣብ ካልእ እንተተዋፍሮ ከማን እኳ ምስ ረኸብዎ፣ ሕጂ ንኣብነት ኣብ ወርቂ ብሩር ኣዋፊርካ ነርካ እንተትኸውን ንስኻ ከማን፣ እዚ ከማን እኳ ከም ሓደ ሃብቲ እዩ ዝቁፀር፣ ተረዲኻኒ? ወይ ወርቂ ብሩር ከም ዘለካ እንድሕር ፈሊጦም ከማን ምስቲ ሃብቲ እዮም ዝቆፅርዎ ኣብቲ ፎርሙላ። ወርቂ እኳ ከምኡ እዮም ዝቆፅርዎ። ዋላ ኣብ ክሳድካ ዘሎ ድሕር ብወረቐት ደድየምፂኻዮ ከማን፣ ዋላ ኣብ ክሳድ ሰበይቲ ዘሎ ሕሱብ እዩ። ንኣብነት ሓደ 50 ግራም ክኸውን ድሕር ኣብ ክሳዳ ተልዩ፣ ሕሳብ እትው እዩ። ወረቐት ክህልዎ ኣለዎ ከማን፣ ንሱ ክትሽለሞ ከም ምዃና ወረቐት ከተውፅኣሉ። ድሕር ተቆሪፁ ናብዚ ብቀረፅ ተኣትዩ ሽግር የብሉን። ብደይ ቀረፅ ድሕር ተኣትዩ ናብዚ ሃገር ግን ንበዓል እሱ ከምኡ እዩ ዝሕሰብ። ናቶም እዩ፣ ናቶም እዩ ብሓፂሩ። ያ፣ ከም ፀሊም እዩ ዝሕሰብ። ከም ፀሊም እዩ ዝሕሰብ። ያ፣ ኣብዚ ከማ፣ እዚ ከማ፣ ብራቮ። እዚታት ከማን ክንደሽ ኣብ ገሊፀዮ፣ በርከ ከምኡታት ኣሕዋትና ዝኾና ኣለዋ። ባይ ዘ ወይ፣ ኦኬ፣ ኦኬ። ካልእ ሕቶ ኣለካ? በቃ፣ የቐንየለይ ሓፍተይ፣ ሲነርኒ፣ ሓንክ ሰማዓክ። እሞ ሓንቲ ፋቮሮ ዶ ክትገብረልና ትኽእል? እዚ ዓቢ ትምህርቲ እንድዩ፣ ነንሕድሕድና ክንተሓጋገዝ። እንተኽኢልካ፣ እዚኣ ናትካ ምስ ወዳእኻያ፣ እዚኣ ጉዳይ ኣብ ኮመንት ዶ ትሓድገለይ? ነዚ እንታይ ከም ድበሉኒ? እወ፣ ትምህርቲ ክኾነና፣ በርከቲ ሕግታት ይቕየር እንድዩ ዘሎ፣ ካልኦት ኣሕዋትና። ሓራይ ደሓን፣ ከምዚ ድብለኪ ንንውሕ ድበል ዋላ ሓንቲ ዝኾነ መልሲ ይሃቡንን እዮም ዘለዉ። ሕጂ ኣነ ክፈልጦ ስለ ዝደለዉ፣ ከም ዝበልክዮ እውን ሰብ ኣነ ይፈልጥ እየ ነረ ንባዕለይሲ፣ ከም ደልኩኺ፣ በቃ ኖርማል ብል፣ ኣብኡ ክፀንሓለይ ኢለ እምበር፣ ከምዚ ሳዕቤን ህልዎ ኢለ ኣይሓሰብኩን። ዳሕራይ ምስ ሓተቱኒ እዩ። ከምዚ ኣብ ዝኾነ ተቐመጠ ገንዘብ ስለካ ገለ ድብል ወረቐት ምስ መፀንስ፣ እንታይ ይብሉኒ ኣለዉ ገለ ኢለ ማለት እዩ። ሕጂ ሓድሽ ኢና። ኩሉ እዮም ዝፈልጥዎ፣ ያ፣ ያ፣ ምሕባእ የለን፣ ያ። በቃ፣ ብጣዕሚ ኣገሪሞምኒ፣ ቧ፣ እታ እዚኦም ባንድ በይኖም እዮም ገለ ኢለ። ሕጂ ብዝኾነ ክነግረኪ እየ ድሓን። ደይ ኩሉ ግዜ ኣነ እከታተለኪ እየ፣ ላይቭ ስለ ትኣትው፣ ዋላ ኣብ ላይቭ ዳኣተው ኩሉ ሓበሬታ ኣብ ዩቲዩብ ክትከታተለኒ ዲኻ? ኣብዚ ጥራይ ኢኻ? እከታተለኪ እየ፣ እከታተል እየ። ብዝያዳ ኣብ ዩቱብ ብዙሕ ኣየብልን እንድየ፣ እቲ ግዜ ስለ ዘየብለይ እምበር፣ ዋላ ኣብቲ ዩቱብ ክእትው ኢለ ዘድልየኒ ነገር ይርኢ እየ። ኦኬ፣ በል ኣብኡ ኢኻ ትሪኦ እቲ ዝያዳ ሓበሬታ፣ ኣብኡ ኢኻ ከዓ ትፅሕፈለይ። ብዝከኣል መጠን ኣብኡ ኢኻ ትፅሕፈለይ፣ ኣብዚ ቲክቶክ ኣይትፅሓፎ እቲ ናትካ ሓበሬታ። ኣብ ክልቲኡ ፅሓፎ፣ ምናልባት ከዓ ካልኦት ይርእይዎ። ናይ ኣብ ክልቲኡ ፅሓፎ፣ ቀንዲ ግን ኣብ ዩቲዩብ እዩ ንዓይ፣ ፕሊስ፣ ያ፣ እዚ፣ ኦኬ። በቃ፣ ሕራይ፣ ደሓን ኣብ ዩቱብ ክፅሕፎ እየ። ኣብ ክልቲኡ፣ እሺ፣ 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 ሕራይ። እዚኣ፣ ሓንሳብ ግዜ ኣለካ ዶ ካልኣይ ጋሻ ዝኣተኻ? ኣለን፣ ኣነ ኣለኒ። እወ፣ ሓንቲ ከዓ ክውስኸልካ ኣብዚኣ፣ ነዚ ካልኣይ ጋሻ ዝምኣተወ ከይነፀብዮ እምበር፣ እንታይ ድዩ ኣሕዋተይ፣ ኩሉ ክርእይዎ ይኽእሉ እዮም። ኣንኳይ ኣብዚ ዓዲ ዘቐመጥካዮ፣ ኣብ ሆላንድ፣ ኣብ ቤልጅየም ብሽምካ እንድሕር ኮይኑ፣ ኣብኣ ሸዓ ሸዓ እዮም ዝረኽብዎ። ዳርጋ ኩላተን ሃገራት፣ ውሑዳት ሃገራት እየን ካብቲ ስምምዕ ዝወፅኣ። ገሊኡ ሰብ ሕጂ ደሓን ኣብ ካልእ ሃገር ዓዲ ጥልያን ድዩ ገለ ክኸፍት ኢሉ የቐምጦ፣ ግን ኣብ ኩሉ ይረኽብዎ እዮም። ምሕባእ የለን ክትብሎ ትኽእል ኢኻ። ብጀካ ኤውሮጳ ከማን፣ ወፃኢ ከማን ቅድሚ ሕጂ ምፅዮ ነይረ። ክንደየን 140 ገለን ሃገረን፣ እንድሕር ዘይተጋገኹ እቲ ቁፅሪ ደሓን ንሕደጎ። ብዙሓት ሃገረን ግን ኣብ ሙሉእ ዓለም እቲ ዓመት ዓመት ወርሒ 9 ይለዋወጣ፣ እቲ ዳታ ይለዋወጣ። ሽዑ ናትካ ሽም ኣበይ ኣበይ ሃገር ከም ዘሎ ንመንግስቲ ጀርመን ይመፁ ማለት እዩ። ኦኬ፣ እንዳን ናተይ ሽም ከዓ ከምኡ ናይ ኩላትና ማለት እዩ። ስለዚ ጥውቕ ጥውቕ ኣቢሎም ኩሉ ክረኽብዎ ይኽእሉ እዮም። ስለዚ ሕጂ ንኣብነት ኣብ ዓዲ ጥልያን ድሕሪ ኮንቶ ከፊተ ኣብኡ ከዓኒ ከም እንታይ ዝበሃል እዚ ወለድ ረኺበ ኣብቲ ባንክ፣ እቲ ወለድ ሽዕኡ ቀረፅ ክኸፍለሉ ኣለኒ። እቲ ወለድ ዝረኸብ ኩሉ 100,000 እንድሕር ኣቐሚጠ 20,000 ወለድ ከዓ ረኺበ ንኣብነት ነቲአን 20,000 25 ካብ ሚእቲ ቀረፅ ክኸፍለለን ኣለኒ። እቲ ፍራይበትራግ ቆሪፅካ ማለት እዩ። እቲ ፍራይበትራግ ማለት ከዓ ነቲ ነፃ ዝግበኣካ ኣብ ዓመት ማለት እዩ። ምርዑ ዲኻ ኣይምርዑን ዲኻ ኣይናይ ሽቶያ ክላስ ዘለካ ከዓ ወሳኒ እዩ። እዚ ዝብለኩም ዘለኹ ሕጊ ከዓ ዳርጋ ኣብ ኩሉ ሃገር ዝተመሳሰለ እዩ። ኣብ ስዊስ ኣብዚ ቀረባ ግዜ ዝሰማዕክዎ ቁሩብ ይበልፅ፣ እዚ ቀረፅ ብዙሕ ኣይትኸፍልን ዲኻ ወዳ ጋኔስ ገለ ናይ ስዊስ ይበልፅ። እዚአን 25 ካብ ሚእቲ የለን መስለኒ፣ ገለ ሰሚዐ ነይረ፣ ግን መሊሰ ክፍትሾ ኣለኒ። ኣብ ካልእ ሃገራት ግን ኩሉ ቀረፅ ትኸፍለሉ ኢኻ ነቲ ወለድ ዘለካ ማለት እዩ። ስለዚ ምሕባእ የለን ብሓፂሩ። ከምኡ ከዓ ጌጋ ርድኢት ዘለኩም ኣብዚ ጌጋ ርድኢት ሰባት ዘተሓላልፉ ከዓ ኣለዉ። ኦይ ኣፀቢናዮ ነዚ ሓውና መስለኒ። ጌጋ ርድኢት ዘተሓላልፉ ከ ኣለዉ። ብሕልፊ እዚኦም ዝሽቅጡ ሂውመን ሄር ኦራዞ። ሓንቲ ሓፍትና ኣላ፣ እንታይ ትብል እሳ? ብዌስተርን ዩኒየን ስደዳለይ መንግስቲ ከይፈልጦ መታን። እዚ ከምኡ ዝበሃል ነገር የለን። ዌስተርን ዩኒየን ሰዲድካ ይፈልጥዎ እዮም። እዚ ከዓ ኣይተዓሽዉ። ወይ ብዌስተርን ዩኒየን ካብ እስራኤል ሓውኺ ዝሰደደልኪ ምዝጉብ እዩ። ተረዲኹምኒ? ሕጂ እዚ ከዓ ዝገደደ፣ ሓንቲ ሸቃጢት ከምኡ ክትብል ነቲ ሕብረተሰብ ዝገደደ። እዚ ከዓ መመሊሰ ክደግሞ እየ። ሓደ ግዜ ኣረዲእዮም፣ ኣብ ክንደይ ቪድዮ ልኢኸላ ኣለኹ ግን ኣየረደእትን። ግን ድሓን ኣብ እግሪ መገደይ። እዚ ከዓ ብርኪ ክሳብ ሕጂ እንታይ ይሰምዕ፣ ብዌስተርን ዩኒየን ድሕር መፂንስ እቲ ሰብ ኣይርድኦን እዩ። ኩሉ ምዝጉብ እዩ። ያ ኦኬ፣ ወዲ ጆን፣ ንዓኻ ሕቶ እንድሕር ኣለካ፣ እዚኣ ሓፍትና ወይ ሓውና ወፅዩ፣ ሶሪ ኣፀቤካ መስለኒ፣ ግን ክትምለስ ትኽእል ኢኻ። ወዲ ጆን፣ ሕቶ እንድሕር ኣለካ ክሰምዓካ። ወዲ መሬት፣ ኩሉ መሊሰልካ ዶ? መለስክለይ፣ መለስክለይ። ሓንቲ እንታይ ክብሎ ምደሊ መሲለካ፣ ኣነ ከዓ እዚ ሓውና ስጋብ ዝዛረብ እዞም ዓዲ ክብድ በሉ እዮም። በቃ ብጣዕሚ እቲ ከምቲ ደይ ትፅበዮ እዩ። ብፍላይ ኣብ ስራሕ ዓለም ተፀኒሕካ፣ ኣነ እትው ካብ ትብል ኣብዛ ዓዲ ብዙሕ ኣብ ትምህርቲ ይከድኩን ተኺለ ኣብ ስራሕ ኣትየ። ኣብ 2019 ዝሰርሓሎም ነበርኩ ፌርማስ ወፅየስ ሕጂ ብካልእ ቦታ ፌስት ስራሕ ኣለኒ። ካብኡ ከይድካ ወረቐት ኣምፃልና ኢሎም ሕጂ እዚኦም ፋሚሊ ምስ መፁ። ካብኡ እንታይ? ካብኡ ከይድካሲ እቲ ኣብኡ ዝሰርሓካሉ ግዜ ሲ ካብ መዓስ ካብ መዓስ ምስኦም ነርካስ ኣምፃልና ኢሎም። እወ፣ ግን እዚ እኳ ኖርማል እዩ ሓወይ። እወ፣ እሞ ግን ቶም ፌርማ ሕጂስ ቤን ኣነ ይሓሰብክዎም ሕጂ ተረዲእኪ። ኣጋጣሚ ኣብ ገለ ኮንታክቲ ኣብ ቴሌፎነይ ነራ ካብተን ሰራሕተኛ ኣብኡ ዝነበራ እምበር፣ ሕጂ ቶም ፌርማስ ይቕይሩ እዮም። ገሊኦም ከዓ በቃ ይብተኑ እዮም። ከም ሳይት ፌርማ እዩ ነሩ እቲ መበገሲ ዝሰርሓሉ ነበርኩ ማለት እዩ። ሕጂ እቲ ፌርማ ተደይ ረኺብካያ ስታይ እሞ ክትገብር ኢኻ? ግድን ግን ኣምፃያ ኢሎም ንናይ። ኣሃ፣ ኣባቪ። ተረዲእኪ ዶ? እወ እወ። ኣነ ኣብኡ ዝሰርሕ ነረ ንዓመት ካብ 2019 ክሳብ 2020 ደሎ ኣብኡ ምስኦም ዝሰርሕ ነረ። ካብ 2020 ደሎ ግን ወፅየ ኣብ ካልእ ትካል ኣትየ ስጋብ ሕጂ ስቲል ኣብኡ ዝሰርሕ ማለት ፌስቲ። ሕጂ ግን እንታይ ኢሎምኒ፣ ናይቲ ቅድም ትሰርሓሉ ነበርካ ፌርማ ከዓ ኣምፃዮ። እንታይ ኢኻ ክተምፃሎም እሞኒ ግን? ወረቐት ካብኡ በሻይ ኣምፃልና ኢሎምኒ። ካብ መዓስ ካብ መዓስ ነርካ ምስኦም። ያ ኣባ ናይን፣ እዚ ኖርማል፣ እዚ ከማን ጌጋ ናትና እዩ ሓወይ። እቲ ሲስተም ናትና ጌጋ እዩ። እዚ ኖርማል እዩ። ቫይል ኖርማላቫይዘ ንሕና ከዓ ክንግደሰሉ ኣለና። ክትሕዝ ኣለካ ዶኩሜንቴሽን፣ ሶይግንስ ሃቡኒ ክትብሎም ኣለካ። ባጅላ ኣይሃቡኻ እንዲዮም። ባጅላ እዩ ዝበሃል ብትግርኛ መስለኒ። ትኽክል ትኽክል። ሕጂ እንታይ መሲልኪ፣ ኣነ ወፅእ ኣለኹ ጥራይ ኢልካ እኒአ ነቶም ከምኡ ዓይነት ክጥቀሙ ዘለኩም ኩሉ ግዜ ሳብ ሓደ ስራሕ ናብ ሓደ ስራሕ ክወፁ ከለውስ ወረቐት ሒዞም ክወፁ ከም ዘለዎም እኮ እዮም። ካብታ ዕለት ዝወፃእ ከላ ክትብሎም ኣለካ። ኣነ ግን ኣይበልክዎምን። ኣጋጣሚ ካልእ ስራሕ ረኺበ ወፅየ፣ ከምኡ ኣይተሓስቦን ኢኻ ብደይ ፍልጦ ይብለክ ዘለኹ። እዚ ከማን ኣብ ቪድዮታት ክንደሻ ቢለ ኣለኹ። እቲ ቪድዮ ናተይ ዝኾነ ይኹን ግን ኣነ ድብሎም ኣብ ዝነበርካያ ትካል ወርሒ ስራሕ፣ 2 ወርሒ ስራሕ እቲያ ዶኮመንቲ ካብ መዓስ ካብ መዓስ ነረ ሃቡኒ ትብሎም። እታ ወረቐት እሞ ምስተን ዶኮመንትኻ ትቐምጠን፣ ሕጂ ኣይትሽገርን። ኣብዚ ንዓ ሕጂ ብዙሕ ኣሸጊሮም ንነሮም ማለት እዩ። ፅናሕ ሞ ሓንሳብ፣ እዚ ንዓኻ እዩ፣ ንዓኻ እዩ። ፅባሕ ንኮ ካብዚኦም ከማን ክትወፅእ ኢኻ እንድሕር ወላ ሓደ ዘይሓዝካ። ከምዚ ክስታይ ኣሎ፣ ፋይል ክትገብር ኣለካ። ኩሉ ኣበይ ክሳብ መዓስ ክሳብ መዓስ ከም ዝሰራሕካ ክተቐምጦ ኣለካ። ባጅላ ማለት እዩ፣ ከም ሰርቲፊኬት ማለት እዩ። ተረዲኻኒ? ሕጂ ድሕሪ 2 ዓመት ወይ ድሕሪ ዓመት ኣብ ካልእ እንድሕር ከይድካ ነቲኦም ካልኦት ኣብ ክንዲ ትምለሶም ሽዑ ሽዑ ክትሓቶም ኣለካ። ኩሉ ግዜ ኣሕዋተይ ኩላትኩም፣ እዚ ቅድሚ 3 ዓመት ኣብ ክንደይ ቪድዮ ኢለኩም ኣለኹ። ግን መብዛሕትኦም ኣሕዋትና ገሊኦም ከማን ከይነገርዎም ነቲኦም ካልኦት ናብ ካልእ ይሰርሑ። ይገርመካ፣ ብጣዕሚ እዩ ዝገርመኒ። ነቲኦም ካልኦት ኣይነግርዎም እዮም፣ ናብቲ ካልእ ይኸዱ። ክንዲ ግን ኣይገብሩን እዮም ገሊኦም። ተረዲኻኒ? ትኺሎም ናብ ካልእ ይኣትዉ። እዚ ግን ሽዑ ንዓኻ እዩ ክስታይ ኮለል ዝመፃካ። ፕርከ እቲ ቀረፅ ከማን ዝያዳ ኢኻ ትኸፍል። ክላስ ኣሰሽቶያ ክላስ ሓሙሽተ የእትውዎም ሽዑ። ተረዲኻኒ? በቲ ሓደ ከዓኒ ስለ እቲ ናቶም ወረቐት ተታሒዙ ዘሎ ሽዑ ዝያዳ ቀረፅ ይኸፍሉ። እቲ ሓደ እንድሕር ኣብ ሜልን ዘይገበርዎ እንዳን ሚት ክራንክንካሰ ፀገም ይመፆም ገለመለ። So please ኣብ ከምዚ እቲ ኣጋባብ ሓደ ስራሕ እንድሕር ኣለካ ቅድም ክኸይድ እየ ክትብሎም ኣለካ። እቲ Kündigungszeit ከዓ Frist ከዓ ኣሎ። ወርሒ ዲኻ ገለ ዲኻ ኣቐዲምካ ክትብሎም ኣለካ፣ ከምቲ ኣብቲ ኮንትራት ናትካ ዘሎ። እሰን ተጸቢኻ ከዓ ኒኻ ትቕይር። Urlaub እንድሕር ኣለካ ከዓ ክትወስዶ ትኽእል ኢኻ፣ ወይ ድማ ክኸፍሉኻ ይኽእሉ እዮም። ወይ ድማኒ und dann ምስ ቀየርካ ከዓኒ ቅድሚ ምቕያርካ እቲ ባጅላ የድልየካ እዩ። It's very important. ያ ንዓኻ እዩ እዚ ማለት እዩ። ኦኬ። ያ እሲ በቃ ብሓቂ። እወ፣ እቲ ተመክሮ ከዓ ብራቮ። ኣብዚ ታሕቲ እንታይ ይፅሕፈልካ ኣሎ? እቲ ናትካ መሃያ ከዓ ይውስኽ እዩ። ብዙሕ እንድሕር ሒዝካ ናይ ዝተፈላለየ ስራሕ እቲ ናትካ ክስታይ፣ እቲ መሃያ ናትካ ከዓ ይውስኽ እዩ። እንድሕር ወላ ሓደ ሰርቲፊኬት ዘይሓዝካ ግን ኣበይ ኣበይ ከም ዝስራሕካ ብዙሕ ክስተ ትርጉም የብሉን። ከም ሊስታ ኣብቲ CV ክትፅሕፈሎም ትኽእል እንዲኻ። Lebenslauf፣ CV ብእንግሊዝ ይበሃል። ኣባ ትርጉም የብሉን ብዙሕ። ያ ኦኬ፣ ሕቶ ኣለኩም ካልኦት? እንድሕር ሕቶ ዘይብልኩም ክወፅእ እየ። እቲ ሓደ ሓውና ከዓ ሰሓብኒ ኢልኒ ግን ኣብኒ። I don't know why ኣብኒ ናትካ። ኣይ ክስሕበካ ኣይክእልን እየ። እቲ ምልክት ከማን የለን። ሓደ ሓደ ግበሩ ክስሕቦም ዝደልዩ፣ ዝደልየኩም ናይ ከመይ ዝበሃል ክትሰሓቡ ትደልዩ። ያ ኦኬ፣ I think ኣምሲኤ ኣትየ ሓቂ ሓይሽ። ኣቐዲመ ክኣቱ ደልየ ነይረ ግን ኣይ ከም ገለ ኣይ ካልእ ተታሒዘ ነይረ ማለት እዩ። ካልእ ሕቶ የብልካን ሓወይ መስለኒ። ኣነ የብለይ፣ ክሰምዕ ወይ ሓቱና ተልዮም እየ እምበር። ያ ኦኬ፣ ኣሎራ እቲ ናተይ መደብ እንታይ እዩ ኣሕዋተይ? ብእውነት ብሓንሳብ ክንህብትም እየ ዝደሊ ኣነ። ማንም ሰብ ካባና ክኸስር ኣይደልን እየ። እዚኣ ዕላማ ናተይ። ወይ ብውሕዱ እቲ ዘለዎ ገንዘብ ካብኡ ጎደሎ ከይህልዎ ፅባሕ ንኮ ብሰንኪ ኢንፍሌሽን ድዩ ብሰንኪ፣ እመኑኒ እቲ ኣነ ዘምፃልኩም ኣነ ወላ ሓደ ክሽቅጥ ኣይደልን እየ። ብናትኩም እምነት ክትኣትዉ ኣለኩም። በቲ ዝተሓተ ደረጃ ጅምሩ እየ ዝብለኩም ከማን። ንኩላትና ፅቡቅ እዩ። ኣነ ንባዕለይ ስለ ዝኣምነሉ እየ። ብርከ ከምዚ ይፈልጥ እየ ኣሕዋተይ። እዚ ዝኾነ ኢንቨስትመንት ድዩ ገለ ድዩ ክንደይ ክፉእ ነገር ተፈፂሙ እዩ ኣብቲ ሕብረተሰብና፣ ክንደይ ሰብ ከሲሩ እዩ። ሰብ ከይመርመሮ እቲኦም ሰባት ዘኽሰሩኹም ከማን ኣነ ከምዚ ዝርድኣኒ ንባዕሎም ኣይተረድኦምን ነይሩ እቲ ሲስተም። ንባዕሎም ንፅቡቅ ኢሎም እዮም መስለኒ። ኣነ ከምኡ ኮይኑ ይስማዓኒ፣ ርድኢት ኣይነበሮምን። እዚ ናተይ ግን ርድኢት ኣለኒ ንባዕለይ። ኣነ ኢኮኖሚክስ እየ ተማሂረ፣ ከም ሓበሬታ ከማን ንዓኹም ክትፈልጥዎ ርድኢት ኣለኒ ናይ ኩሉ ዝዛረቦ፣ ብሕልፊ እዚ ናይዚ ገንዘብ ማለት እዩ። እኹል ተመክሮ ኣለኒ። And እሱ ጥራይ ዘይኮነ ከዓ ንባዕለይ ያ ገንዘበይ ስኒ ኮፍ ኣየብሎን እየ ብሓፂሩ። እዚ ከማን ከም ያ ተመክሮ ብጀካ እቲ ኣፍልጦስ እቲ ሓደ ኣብ ባንክ ትሰርሕ ሓደ ጉዳይ እዩ። ተማሂርካዮ ኣብ ባንክ ትሰርሕ ሓደ ጉዳይ እዩ። ባዕልኻ ግን ገንዘብካ ክተዋፍር ከዓ ካልእ ጉዳይ እዩ። እዚ ከማን ክንፈልጦ ኣለና። ስለዚ ክልቲኡ ከዓ የማልእ እየ ማለት እዩ ኣነ። ብኸምኡ ከዓኒ ሱቕ ኢለ ኣይኮንኩን፣ ኢሎምኒ ርእየዮ ሰሚዐዮ ኣይኮነን ናተይ፣ ባዕለይ መርሚረዮ እየ፣ ባዕለይ ከዓ ዝፍፅሞ ዝጥቀመሉ ጉዳይ እዩ። ኩላትና ከዓ እቲ ሓበሬታ ክበፅሓና እየ ዝደሊ፣ እቲ ቀዳማይ ዕላማ ናተይ። እቲ ውሑድ ዘለዎ ገንዘብ ከማን ክላእ ኣየናይ ገንዘብ ኣይሃልኒ ኣይትበል ኣይትበል። እንድሕር ከምኡ ኮይኑ እቲ ደረጃ ከርእየኩም እየ፣ እንታይ እንታይ ደረጃ ከም ዘሎ። ከም ንኣብነት ከም ሓሳብ እቲ ናተይ ሓሳብ ክነግረኩም እየ። እቲ ኣብዚ ክስታይ ፕሪንት ገይረዮ ኣለኹ፣ እዚኣ ኣይፓድ ኣውሪደዮ ኣለኹ። እቲ ሲስተም እንታይ ከም ዝኾነ ክነግረኩም እየ። ሽዑ ንስኻትኩም ባዕልኹም ትውስኑ። ሓደ ዝተፈላለየ ታሪፍ እዩ ዘሎ። ሓደ S3 ኣሎ፣ ብ300 ክትጅምር ትኽእል ኢኻ። እሳ ግን ኣይመርፀልካን እየ። እቲ ኣብ 600 ኦዳ 700 ክትጅምር ኣለካ። 700 ብውሕዱ እንድሕር ኣለካ ኣብዚአን ክትጅምር ትኽእል ኢኻ። እንድሕር ደሊኻ ከማን ብ300 ክትጅምር ትኽእል ኢኻ። ስለምንታይ እየ 300 ዘይመርፀልካ? ኣብቲ S3 300 ዝብሉኻ መኽፈቲ ጥራይ እዩ 300። እቲ ክትከፍሎ ዘለካ ከዓ እዞም መኽፈቲ ማለት እዩ። ብውሕዱ ከዓ 350 ክትእትወላ ኣለካ። እቲአን 300 ግን ኣይምለሳኻን እየን። ስለዚ ኩላትና ብውሕዱ ብM6 ክንጅምር ኣለና። M6 ማለት ከዓ ብውሕዱ 700 እዩ ዘድልየካ። ብርከ 700 እንድሕር ጌርካ ከዓ ክምለሰካ እዩ፣ ኣይጠፍእን እዩ እቲ 700። እተን 600 ንኣብነት ከም መኽፈቲ ድዮም ዝሕዝዎን፣ እተን 600 ግን ኣብ ውሽጢ 33 ወርሒ ይምለሳኻ እየን። Just a second። ኣብ ውሽጢ 18 ወርሒ በቢ 30 ኦይሮ ይምለሰካ እዩ። ይቕሬታ፣ ኣብ ውሽጢ 18 ወርሒ በቢ 30 ኦይሮ። ንኣብነት ሎም እንድሕር ከፊትካያ ኖቬምበር ኣለና፣ ካብ ዲሴምበር 33 ይህቡኻ፣ ሽዑ 18 ወርሒ ኣሎራ 600 ኦይሮ ዘእትኻዮ ይምለሰካ እዩ። ኣይከሰርካን፣ ወላ ሓደ ኣይከሰርካን። እምበሺ እቲ ወርቂ ብሩር ፕላቲን ፕላዲዩም መዓልታዊ ይበዝሕ እዩ ዘሎ ዋግኡ። ቅድሚ ሕጂ ኣብ ክንደይ ቪድዮ ኣነ ክነግረኩም ከለኹ መጀመርያ ከባቢ 17 ኦይሮ ነይሩ ብሩር፣ ሕጂ ከባቢ 50 ኦይሮ ኮይኑ ኣሎ። ዋርዳ ክንደይ ወሲኹ ኣሎ ባዕልኹም ረኣይዎ። ኣነ ከባቢ ሕጂ ወርሒ 2 ኣብዚ ቲክቶክ 3 ዓመት ክገብር እየ ማለት እዩ። ኣብዚአን 3 ዓመት ወይ ጎደሎ 3 ዓመት ኣይመላእኹን ኣለኹ ምሽ፣ ወርሒ 11 ኢና ዘለና። ኦልሬዲ ከባቢ 50 ኣሎ። ብሩር ክሳብ 900 ካብ ሚእቲ ክውስኽ እዩ። 900 ፐርሰንት፣ 900 ፐርሰንት ክውስኽ እዩ ዋጋ እዩ ዝበሃል ዘሎ። ኣሎራ ብ900 ዕፅፊ እዚ ናይ ሎሚ ዋጋ ክህልው እዩ ድሕሪ ክሳብ 2035 ገምጋም እዩ እዚ ኩሉ። ተረዲእኹምኒ? እቲ ገምጋም ቅድሚ ሕጂ ዝበልዎ ኣነ ክነግረኩም ከለኹ ከማን ኣብ ንሪኦ ኣለና ሕጂ ኣብ ውዒሉ ማለት እዩ፣ ኮይኑ ማለት እዩ። ተረዲእኹምኒ? ሕጂ እዚ ብሩር ወርቂ ዝብለኩም ዘለኹ ከዓኒ ኣብ ቅሙጥ ቦታ እዩ፣ ኣብ ሓደ zollfreie Lager ዲዩቲ ፍሪ ቦታ እዩ። እቲ ዲዩቲ ፍሪ ቦታ ከዓኒ ኣበይ እዮም ዘቐምጥዎ እንድሕር ኢልኩምኒ፣ ኣብ ስዊስ እዮም ዘቐምጥዎ። እንድሕር ካብቲኦም ዝለዓለ ታሪፍ ወሲድካ ከዓኒ ኣብ በዓል ሲንጋፖር። ሕጂ እንታይ ኢና ንገብር ዘለና እንድሕር ኢልኩም ንኣሕዋተይ፣ እቲ ገንዘብ ዘለካስ ናብ ካልእ ገንዘብ ኢኻ ትቕይሮ ዘለኻ። እቲ ካልእ ገንዘብ ከ እንታይ እዩ እንድሕር ኢልካ፣ በዓል ወርቅን በዓል ብሩርን ማለት እዩ። ካልእ ወላ ሓደ። ከምዚ ሕጂ እስኻ ኦይሮ ዘለካ ናብ ዶላር ትቕይሮ፣ እዚ ኸዓ እዚ ኦይሮ ናብ ወርቂ ትቕይሮ ኣለኻ። ወርቅን ብሩርን ከዓ ኣንኳይ ሎምስኒ ኣቦታትና ኣዴታትና ፈሊጠን ነይረን እየን። ዋግኡ ኣይወድቕን እዩ። እዚ ወረቐት ግን ስለ ንኣምነሉ ኢና እምበር ዋግኡ ካብ መዓልቲ ናብ መዓልቲ እዩ ዝወርድ ዘሎ። ተረዲኹምኒ? እቲ ኣብ 100 ዓሚ ተጥፍኣ ዝነበርካ ሎም እንድሕር ኣጥፊእኻያ ጎደሎ ኣስቤዛ ኢኻ ትገብረላ ዘለኻ። ዝመፅእ ዘሎ ዓመት ከዓ ዝገደደ እዩ ዝኸውን ዘሎ። ንሕና ከም ስደተኛታት ከዓኒ ኣብዘይ ዓድና ክንደይ ሓላፍነት ዘለና፣ እቲ ገንዘብ ሓንቲ 100 ንዓና ንብዙሕ እያ ተድልየና። ተረዲኹምኒ? ንዓና ጥራይ ኣይኮነትን፣ ብዙሕ ሓላፍነት ኣለና። ስለዚ ሓላፍነት እንድሕር ይስምዓካ ኮይኑ፣ ገንዘብካ ከዓ ናይ ብሓቂ ቅሙጥ እንድሕር ትደልዮ ኮይንካ፣ ንመጻኢ ንደቅኻ ንዓኻ ሓዲኡ ክትገብር ኣለካ፣ ክትብገስ ኣለካ፣ ክርዳኣካ ኣለዎ፣ ክትግደሰሉ ኣለካ። ክሳብ ሕጂ ኣገዳሲ ይነበረን። ናይ ገንዘብ ይርዳኣካ ድዩ ኣይርዳኣካን። ሕጂ ግን ዳርጋ ግዴታ እዩ ዘሎ ኣብዚ እዋን እዚ። ብርከ ሓንሳብ ኣብቲ ቤት ማእሰርቲ እንድሕር ኣቲኻ፣ ዲጂታል ኦይሮ፣ ዲጂታል ID እንድሕር ሒዝካ፣ ከም ድላይካ ክተዋፍሮ ይትኽእልን ኢኻ ገንዘብካ። ቀዳማይ ነገር ካብ ሎሚ ንፅባሕ ምዚ ኢንፍሌሽን ዘሎ፣ ምዚ ቅልውላው ዓለም ዘሎ፣ ናይ ኢኮኖሚ ድዩ ናይ ውግኣት ድዩ ውድድር ዘሎ ኣብ ዓለም፣ ኩላቶም መንግስትታት ዕዳ ንዕዳ እዮም ኮይኖም ዘለዉ። እንታይ ማለት እዩ እዚ? እቲ ገንዘብካ ኣብዚ ሕጂ ዘሎ እንታይ እዮም ዝብሉ ዘለዉ? ንኣብነት ነዚኦም ጀርመናውያን ወይ ንኻልእ ኸማን ዘህድሞም ዘሎ ገንዘቦም ዘውፅዎ ዘለዉ፣ እቲ መንግስቲ እንድሕር ከፊእዎ፣ ማራ ከፊእዎ፣ ዕድኡ እንድሕር ምኽፋል ስኢኑ እንታይ ክገብር ይኽእል እዩ? ኦኬ፣ ካባኹም ነብሲ ወከፍ ሰብ 10 ካብ ሚእቲ፣ 20 ካብ ሚእቲ ካብቲ ናቱ ሃብቲ ክትህበና ኣለዎ ንመንግስቲ ክብለና ይኽእል እዩ። እዚ ከዓ ኣብ ሓንቲ ቪድዮ ገሊፀ ኣለኹ። ቅድሚ 2 ወርሒ ዝሰራሕክዋ ኖትሽታንድ ፕላን ኢሎም ሕግታት ኣውፅኦም ኣለዉ። ኣብቲ ሕግታት እንታይ እንታይ ከም ዝፍቀደሎም ብኸምኡ ከዓ ገዛ ኣብዚ ዓዲ ኣይምስ ገዛእኹን ኣነ ኣብዚ እዋን እዚ መሊሰ ገዛ ኣይምስ ገዛእኹን ኣብዚ ዓዲ። ስለምንታይ እንድሕር ደልዮም ፍርቂ እቲ ገዛ ወይ 20 ካብ ሚእቲ እቲ ካብ ክስታይ ናትና እዩ ክብለኒ ይኽእል እዩ መንግስቲ። በርከቲ ዕዳ መኽፈሊ ክኾኖ። እዚ ኩሉ ዝብለኩም ዘለኹ ከዓ ድሮ ተፈፂሙ እዩ ኣብ ካልእ ሃገራት እዩ፣ ኣብ ጀርመን ከማን። እቲ መንግስቲ እንድሕር ጭራሽ ክኸፍል ዘይከኣለ፣ ሕጂ ንኣብነት ኣብ ዓድና ከማን ምሽ ክስታይ ኣሎ፣ ከምዚ ድርቀት ኣሎ። ድርቀት እንድሕር ኣሎ እንታይ ይገብር እቲ መንግስቲ? ክሳብ 300 ሓገዝ ክትከፍሉ ኣለኩም ይብለና። ኣብዚ ዓዲ ከዓ ከምኡ ማለት እዩ። ድርቀት ኣትይዎም ኣሎ እዚኦም ዓዲ። ድርቀት ክብለኩም ከለኹ ግን ብኢኮኖሚ ወዲቕዎም ዘሎ፣ ዕዳ ንዕዳ እዮም ኮይኖም ዘለዉ። ረኣይዋ ፈረንሳ፣ ተረዲኹምኒ? እሱ ማለት እዩ። ከምኡ ክግድዱና ይኽእሉ እዮም። ካብ መን እዮም ክወስዱ ዝኽእሉ? ካብ ዘለዎ እዮም ክወስዱ ዝኽእሉ። ተረዲኹምኒ? ስለዚ ክሳብ ሕጂ እቲ ሕግታት የለን እንዶ፣ ግን ኣብ ከምዚ እንድሕር ኣሎ እቲ ገንዘብካ ቀልጢፍካ ናብ ሲንጋፖር ክትሰዶ ትኽእል ኢኻ። እሱ እቲ መደብ። ግን I don't know, still ኣብኡ ክሓቱና ይኽእሉ ድዮም? በርከ ኣብዚ ዓዲ ስለ ትነብር ዘለኻ እዚኢታት ንፈልጦ የብልናን። ኣብቲ ባንክ ናይ ዓዶም እንድሕር ኣሎ ግን ብቐሊሉ ክስሕብዎ ይኽእሉ እዮም። ተረዲኹምኒ? ስለዚ ብዙሓት ሰባት ሕጂ እንታይ ይገብሩ ኣለዉ ይገርመኩም ኣሕዋተይ፣ ግልብጥሽ እያ ኮይና ዘላ ዓለም። እቲ ቪድዮታት ብዙሕ እንደ ገሊፀ ዘለኹ፣ ኣብ ጀርመን ሕጂ ከባቢ 350,000 ደቂ ዓዲ ይሃድሙ ኣለዉ ካብዚ ዓዲ ብሰንኪ እዚ ሕግታት። ንሕና ደቂስና ኣይፈለጥናን ትብሉን ኣለኹም መብዛሕትኹም። እሳቶም ግን ድሮ ፈሊጦሞ እዚኢታት ስለ ከም ዝመፅእ፣ እዚኦም ሃገር እዚኦም መንግስቲ ስኒ ኣይሓድጉናን እዮም፣ ሃብትና ኣይሓድጉልናን እዮም፣ ደቅና ኣይሓድጉልናን እዮም ኢሎም፣ እዚኣ ዓመት እዚኣ ከባቢ 300,000 ዳርጋ ክንዲ ማይንስ፣ ማይንስ ከተማ ትፈልጥዋ ትኾኑ ኣብ ጀርመን፣ ክንድኡ ህዝቢ መንእሰይ እቲ ዝበለፀ ኤዱኬሽን ዘለዎ፣ መብዛሕትኡ ግዜ ምሁራት፣ በዓልቲ ገንዘብ ዝኾኑ፣ ኣብ ማእኸላይ ዕድመ እቲ ቀንዲ ዕድሜታት ዝሰርሕሉ እዮም ዝኸዱ ዘለዉ ካብዚ ዓዲ። እዚ ከዓ እንታይ ይበሃል? ብሬን ድሬን። ብሬን ድሬን ማለት ከዓ እቲ ቀንዲ ሓንጎል ናይቲ ሃገር፣ ነቲ ሃገር ክሃንፆ ዝግብኦ እሱ እዩ ዝሃድም ዘሎ። መን እዩ ዝተርፍ ዘሎ? ገንዘብ ዘይብሉ ካብዚ ዓዲ ክኸይድ፣ ብዙሕ ትምህርቲ ዘይብሉ በዓል እዚኦም እዮም ኣብዚ ዓዲ ዝተርፉ ዘለዉ። እዚ ከዓ ካብ 2015 ጀሚሩ ክሳብ ሎሚ እቲኦም ማእኸላይ ዕድመ ዘለዉ ጀርመን ይኸዱ ኣለዉ። ብዘይብኡ ከዓ ብዙሕ ውላድ ኣይወልዱን ኣለዉ። ኣሎራ እንታይ ኢሎም ኣለዉ? ውዒሉ ሓዲሩ ኦልሬዲ ከማን ክስታይ ገይሮም ኣለዉ። እዚ ከመይ ከም ትቕየር ጀርመን ዳርጋ ወፃእተኛታት ጥራይ እዮም ክቕመጡላ ድሓር። ስለቲ ሰብ በዓልቲ ገንዘብ ብዙሓት ካምፓኒ ይሃድማ ኣለዋ ካብዚ ዓዲ። ኣብቲ ቪድዮታት በብነጥቡ በብናቱ ክስታይ ኣርእስቲ ገይረ ገሊፀዮ ኣለኹ። እዚ ከዓ እንታይ ማለት እዩ? እቲኦም ሃብታማት እቲኦም ትካላት ዘለዎም ድሕሪ ይኸዱ ኮይኖም ነቲ ሃገር እንታይ ይኸውን ኣሎ? ቀረፅ ኣታዊ የብሉን። እዚኦም ጆብ ሴንተር ዝነብሩ፣ ካብ ጆብ ሴንተር ዝነብር ሰብ ከኒ ካብ መን እዩ ዝመፁ እቲ ገንዘብ እንድሕር ኢልና፣ ካብቲኦም ቀረፅ ዝኸፍሉ በዓል ትካላት። ትካል እንድሕር ኣለካ ኣብዚ ዓዲ ናይቲ ትካል ትኸፍል ኢኻ። ክንደይ ቀረፅ ኢኻ ትኸፍል? ዝተፈላለየ ቀረፅ ሽሙ ኣለዎ። ገዛ ክትገዝእ ከለካ ቀረፅ ክትከፍል ኢኻ። ገዛ ክትሸይጥ ከለካ ቀረፅ ክትከፍል ኢኻ። ገንዘብካ ክተዋፍር ከለካ ቀረፅ ክትከፍል ኢኻ። እንድሕር ሓደ ገንዘብ ዘዋፈርካ ከሲብካ ቀረፅ ክትከፍል ኢኻ። እዚኢታት ኩሉ የለን ማለት እዩ። እቲኦም በዓልቲ ገንዘብ እንድሕር ከይዶም የለን። እቲኦም ሰራሕተኛታት ብሉፅ ስራሕ ምሁራት ኣካዴሚካ፣ I don't know፣ 80,000፣ 100,000፣ 120፣ 130 ክሳብ 10,000 ኣብ ወርሒ ዝእትዉ ወይ ዝያዳ ከማን 20,000 ዝእትዉ፣ 100,000 ዝእትዉ ወርሒ ኣለዉ። ትኣምኑ ዲኹም ኣይትኣምኑን? ኣብ ወርሒ ጥራይ 100,000 ዘእትዉ ኣለዉ። እዚ ብሕልፊ ፋርማ ኢንዳስትሪ ድዩ ባንክ ክስታያት ሓላፍነት ዘለካ ማለት እዩ። ብዝሒ ሓላፍነት ኢንጂኒር ገለ እንድሕር ኮንካ ከምኡ ኣሎ። ኣሎራ 10,000 ኖርማል እዩ ኣብ ኣካዴሚካ። ግን 10,000 ክትእቱ ከለካ ኣካዴሚካ እንድሕር ኮንካ ኣብዚ ዓዲ ኣብ ኢድካ ዳርጋ 5,000 ጥራይ ኢኻ ትወሃብ። ስለምንታይ? ዳርጋ ኩሉ ቀረፅ እዩ፣ መብዛሕትኡ ቀረፅ ኢኻ ትኸፍል። ተረዲኹምኒ? እዚ ቀረፅ ግን እቲኦም ኣካዴሚካ እቲኦም ምሁራት እንድሕር ካብዚ ዓዲ ሃዲሞም እቲ ህዝቢ እቲ መንግስቲ ኣታዊ የብሉን። ከም ቀደሙ ኣታዊ እኹል የብሉን። እቲ ወፃኢ ዘለዎ ግን ክተርፍ እዩ። ፅርግያ ክሰርሕ ኣለዎ፣ ባቡር መገዲ ክሰርሕ ኣለዎ፣ ክንደይ ሰብ ስራሕ ዘይብሉ ክቕልብ ኣለዎ፣ ጆብ ሴንተር ዝነብር ክቕልብ ኣለዎ፣ ቆለውዕ ኣብዚ ዘለዉ ደቂ ዘይሰርሑ ክቕልብ ኣለዎ። ኣሎራ እንታይ ክገብር ኣለዎ? ካብቲ ዘለዉ እንድሕር ቀረፅ ናቱ ዘይኣኸሎ ካብ ካልኦት ገንዘብ ዘቐመጡ፣ ነዊሕ ዓመታት ዘቐመጡ፣ ካብኦም ገንዘብ ክወስድ ኣለዎ። እዚ ሕግታት ከዓ ኦልሬዲ ኣሎ ድሮ፣ ይቕይርዎ ከዓ ኣለዉ። ባዕሉ እዚ ፕሬዚደንት ናይዚ ዓዲ ሜያትስ፣ ፎን ደር ላይን፣ እዚኣ ናይ ኤውሮጳ ትፈልጥዋ ትኾኑ ጀርመናዊት፣ ላጋርድ፣ እዚኣ ጓል ሉክስምበርግ እያ፣ ኣብ ኤውሮፔሽ ፕሬዚደንት ትፈልጥዋ ትኾኑ። እዚአን ክልተ ኣንስቲ ፍሉጣት እየን። መብዛሕትኡ ሰብ ኣይፈትወን እዩ፣ ሓቂ ሓይሽ። እሳተን ሕጂ ንባዕለን እንታይ ኢለን፣ እንተኸፊኡ ከምዚ እንድሕር ቀፂልና ኩሉ ሰብ ገንዘብ ኣቐሚጡ ዘሎ ካብኡ ኢና ክንወስዶ ዘለና፣ ካልእ ኣማራጭ የብልና። እዚ እንታይ ማለት እዩ? ሎሚ ዘቐመጥካዮ ካብኡ 10 ካብ ሚእቲ ድዮም፣ 20 ካብ ሚእቲ ድዮም፣ 30 ካብ ሚእቲ ድዮም ክወስዱ እዮም። እዚኢታት ስለ ዝፈለጡ ከዓ ሎሚ ይኮኑን ዝዛረበሉ ዘለዉ። ኣነ ነዊሕ ገይረ ካብቲ ቪድዮ ዝሰርሖ፣ እቲ ሰብ ከማን ኣይኣምነካን እዩ ኣብቲ ሕብረተሰብና። ከምዚ ኤክስትራ ከፍርሓኩም ዝደልዩ፣ ኣይተፍርሕና፣ ካልእ ዜና የብልክን ድዩ? ከምኡታት ኮመንት ይመፃኒ። ግን እንታይ እቲ ሓቂ እየ ዝነግረኩም ዘለኹ፣ ባዕልኹም ፈትሽዎ። ከምኡ ከማን ይብለኩም እዮም። እቲ ኣነ ኣብኡ ዝብሎ ብካልእ ቋንቋ ክንደይ ሽሕን ሚእትን ቪድዮታት ኣሎ ኣብ ዩቲዩብ ወይ ኣብ ጉግል ከማን ትረኽቦ ኢኹም። እዚኢታት መታን ከይመፆም እንታይ ይገብሩ ኣለዉ? ናብ እቲ ገንዘቦም ናብ ካልእ የዋፍርዎ ኣለዉ። ንሕና ብባሕሪ ናብ ዓዶም ንመፅእ ኣለና፣ እቲ ዝገርመካ። እሳቶም ከኒ ኣብ በዓል ኣፍሪቃ ገዛውቲ ይገዝኡ ኣለዉ። ኣብ በዓል ሞምባሳ፣ ኣብ በዓል ኬንያ፣ ኣብ በዓል ኣለዋ ዓድታት ሳውስ ኣፍሪቃ፣ ፍትዋት ብፀዓዱ ሕጂ ኮይነን ዘለዋ። በዓል ናይጄርያ፣ ናይጄርያ ሕጂ ናብ ናይጄርያ ጥራይ ድዩ? እስከ ከይጋገ፣ እቲ ቁፅርታት የብለይን። ቀዳማይ ግዜ ኣሜሪካውያን ብብዝሒ ናብ ናይጄርያ ከይዶም ሎሚ ዓመት፣ እዚአን 2025፣ ክንደይ እዮም ነይሮም? ኣታ፣ ከይጋገ ቁፅሪ ፈሪሐ፣ ልዕሊ 600,000 ከይኮኑ። ኣብቲ ቪድዮ ኢለዮ ኣለኹ፣ በርከ ኣይዝክሮን እየ እቲ ቁፅሪ ሕጂ፣ ምዚ ላይፍ ገለ ከዓ ነቲ ሓንጎልካ ፍርቂ እዩ ዝሰርሕ። ኣሎራ፣ እዚ ኩሉ ዝብለኩም ከዓ ኣነ ዝብሎ ኣብቲ ዩቲዩብ ፈትሽዎ። ጌጋ ረኺብካለይ ንገረኒ ኢኻ። እዚኣ ጌጋ ሓበሬታ ሂብኪ፣ እዚኣን እዚኣን ረኺበ በለኒ። ጥራይ ሓሳዊት ኣይትበለኒ። ዘይፈተሽካዮ ሓሳዊት ኣይትበለኒ። ኣነ እዚኣ እየ ዝፀልእ ኣብዚ ናትና ሶሻል ሚድያ። እስኻ ተገዲስካ ተምፃሉ ገለ ነገር ሓንሳብ እባ ሓወይ ወለከ ሓንሳብ ሰላም ክንብለካ ኢና። ሓንሳብ ዓቕሊ ግበር፣ ይቕሬታ። ሓሳባተይ ክውድእ ጥራይ። ሕጂ ይሕዋተይ፣ ንኣብነት ኣብ ስዊስ ዝሓለፈ ወርሒ፣ ቅድሚ ወርሒ ድዩ ቅድሚ ሰለስተ ሰሙን ምርጫ ነይሩ። ID፣ ዲጂታል ID ትደልዩ ዲኹም ኣይትደልዩ ዲኹም ኢሎሞም። ላይዳ እቲኦም እወ ዝበሉ ስዒሮም። ኣብ ካልኣይ ግዜ እዩ ከማን ስዒሮም። ሕጂ እንታይ እዩ ከማን ዝበሃል ዘሎ? ገሊኦም ተገዚኦም እዮም እወ ንክብሉ እምበር መብዛሕትኡ ሰብ ዞቪዞ ናይ ስዊስ ከዓ እንታይ እዩ ኣፍሪሕዎም? ስለምንታይ እዮም እወ ኢሎም ከዓኒ ንሓንጎሎም ሓፂቦሞም። መታን ስደተኛ ብፀሊም ከይመፅእ፣ ብካልእ ወረቐት ከይነብር፣ እቲ ዓድና ክፀሪ፣ ዓድና ክነፀዞ፣ ማለት ናብ ንቡር ክንምለስ። በርከ ስደተኛ ኣብ ኩሉ ከም ቀደም ኣይኮነን ፍትው ዘሎ። እቲ ሕግታት ናይ ስደተኛ ዓዲ እንግሊዝ ኢልካ፣ ጀርመን ኢልካ፣ ስዊድን ኢልካ፣ ዴንማርክ ይቅየር ኣሎ። እስከ ከዛረበካ እየ፣ ተሃዊኽካ ኣለኻ መስለኒ። መርሓባ ሳካ፣ ተዛረብ በል። ዋይ፣ እንታይ? ኦኬ፣ ኤኒወይ፣ ደሓን ሓፊሩ ከዓ መሊሱ ወሪዱ። ኤኒወይ፣ እቲ ሕጂ እንታይ ድዩ? ብዙሕ ኣርእስትታት እዩ ኣብዚ ጉዳይ ዘሎ። እቲ ገንዘብ ጥራይ ኣይኮነን፣ እቲ ሕግታት ይቕየር ኣሎ ምስኡ። እሱ ጥራይ ዘይኮነ ከዓኒ፣ ከምዚ ዝብለኩም ዘለኹ፣ እዚኦም ጸዓዱ ካልእ ዜግነት ይሕዙ ኣለዉ። መታን ከም ጀርመናውያን ኣብ ወጻኢ ምስ ከዱ ከማን ክንድዚ ክፈል ከይበሃሉ። ሕጂ ብዚ እዋን እዚ እንታይ ከማን ሓድሽ ሕግታት ከዓ ፈጢሮም ኣለዉ። ካብዚ ዓዲ ከም ናይ ጀርመን ወረቐት እንድሕር ኣለካ፣ ክትወፅእ ደሊኻ፣ ሃብቲ ከዓ ኣለካ፣ ንኣብነት ስቶክ ማርኬት ኣለካ ወይ ካልእ ሃብቲ ከዓ ኣለካ፣ ቅድሚ ምውፃእኻ ክንደይ ገንዘብ ክትከፍል ኣለካ ይግምትዎ እዮም በቲ ናትካ ሃብቲ። ንክትወፅእ ካብዛ ዓዲ ጭራሽ ኣፍሜልድን ክትገብር ስኒ ክንደይ ብዙሕ ኣሽሓት ገንዘብ ክትከፍል ኣለካ። እሱ ከይከፈልካ ካብዛ ዓዲ ኣፍሜልድን ክትገብር ኣይትኽእልን ኢኻ። ሕሰብሉ። እዚ ሕጂ ናጽነት ትብልዎ? እዚ ሕጊ ናይ ብሓቂ ገይሮሞ ኣለዉ። ስለምንታይ? ብብዝሒ ሰብ ስለ ዝወፅእ ዘሎ። ደቂ ዓዶም ስለ ዝወፁ ዘሎ ብሕልፊ እቲኦም ገንዘብ ዘለዎም። Allora ቅድሚ ምውፃኹም ስኒ ክንድዚ ገንዘብ ክፈሉ ይበሃሉ ኣለዉ ማለት እዩ። ትግርኛ ቀልጢፈ ከንብብ ኣይክእልን ኣሕዋተይ፣ ከምዚ ትግርኛ ክፅሕፉ ከለኹም። ሶ ሕጂ እቲ ንሕና ኸኒ ብባሕሪ ብክንደይ ሓይሊ ናብዚ ንመፅእ ኣለና። እዚ እዩ ከዓ እቲ ፀገም። እቲ ሰብ ፈትዩ ይኮነን ብባሕሪ ዝመፅእ፣ ስለ ዘይጠዓሞ፣ ስለ እቲ ኩነታት ኣብ ኢትዮጵያ ድዩ ኣብ ኩሉ ስለ ዘይጠዓሞ ኣብቲ ስደት ንበሎ እያ። ካብ ዓዲ ሓንሳብ ምስ ወፀ ከዓ ናብ ዝሓየሸ ቦታ እዮም ዝደሊ እምበር ኣብ ካልእ ኣብ ጠንቂ ወይ ውሕስና ዘይብሎ ዓዲ ኮፍ ክብል ኣይደልን እዩ። ይርድኣኒ እዩ፣ ኩሉ ይርድኣኒ እዩ። ግን ኤውሮጳውያን ከዓ ናብ ኣፍሪቃ እዮም ዝኸዱ ዘለዉ። ይገርመኩም፣ ብብዝሒ ቀሊል ቁፅሪ ኣይኮነን። ካብ ጀርመን ጥራይ ከዓ ኣይኮኑን ዝኸዱ ዘለዉ። ፃዓዱ ዓዶም ሓዲጎም ናብ በዓል ቬኔዙዌላ ድዩ ናብ ሳውት ኣሜሪካ ድዩ በዓል ኣፍሪቃ ናብ በዓል ታይላንድ ይኸዱ። በቃ ናብ ሙሉእ ሃገር እዮም ዝኸዱ፣ ናብ ሙሉእ ዓለም እዮም ዝኸዱ። ኣቦታቶም ኣዴታቶም ከዓ ኣብዚ ይሓድግዎም። It's really ንዓይ ክሓስበሉ ከለኹ ኣዴታትና ኣቦታትና ኣብ ዓዲ ኣለዉ ወይ እቲኦም ኣባሓጎና ገለ ምሽ ኣለኩም ኣብ ዓዲ ኣለዉ፣ ንሕና ኣብዚ ኣለና። እሳቶም ከዓ ልክዕ ከማና ይስደዱ ኣለዉ። ይገርመኩም፣ እሳቶም ብድሌቶም እዮም ዝስደዱ ዘለዉ፣ መታን ሃብቲ ናቶም ከይጠፍእ። ንሕና ከዓኒ ያ ብካልእ ምክንያታት ኢና ኣብዚ ደገ ዘለና ማለት እዩ ብሓፂሩ። ሃብቲ ናቶም ፅባሕ ንግሆ መንግስቲ ከይወርሶ ወይ ከይወስዶ እሱ እዩ ኣፍሪሕዎም ቀንዲ ክትብሎ ትኽእል ኢኻ። ኦፍ ኮርስ ከዓ ቁሩብ ናይ ራሻ ጉዳይ ከዓ የፍርሖም እዩ። እዚ ምስሕሓብ ዘሎ ምስ ራሻ ከማን የፍርሖም እዩ። እሱኢታት ከማን ከም ምክንያት ደቆም ኣብ ዘይከውን ከይወድቁ፣ ፅባሕ ንግሆ ከዓ ከይከልኡና፣ ክንወፅእ ጭራሽ ከይኣብዩና ኢሎም እዮም ዝወፁ ዘለዉ። ድማ ከምዚ ዝበልኩኹም ከዓ ቶታሊ እዚ ዲጂታል ID፣ ዲጂታል ኦሮ እንድሕር መፂኡ ከዓ ናይ ግድን ኣብ ዝኸድካዮ ኩሉ ፍሉጥ እዩ ማለት እዩ። ከም ሓደ እንታይ ትገብር ኣለኻ፣ ናበይ ከድካ፣ ኩሉ ስኒ ኤግዛክትሊ እቲ መንግስቲ ስኒ ይፈልጥ እዩ ኣበይ ኣለኻ፣ ኣብ ዝኾነ ደቂቕ እንታይ ጌርካ እንታይ ትገብር ኣለኻ ይፈልጥ እዩ። እዚ ከዓ ፕራይቨሲ ዝበሃል የብልካን ማለት እዩ። ሓቂ ሓይሽ ኣነ ንባዕለይ ኣይድግፎን እዩ፣ ማንም ሰብ ኣይድግፎን እዩ። እቲኦም ባንክ ከማን ንባዕሎም ኣይድግፎን እዮም። ስለምንታይ እዩ ባንክ ዘይድግፎ ግን? ንዓና ከም ናትና ኣተሓሳስባ ኮይንዎ ዘይኮነስ እቲኦም ባንክ ናቶም ቢዝነስ ቀንዲ እንታይ ድዩ? ገንዘብ ምልቃሕ እዩ። እሱኢታት ግን ኣብ መንግስቲ እዩ ድሓር ዝኸውን። ብርከ ገና ከማን ኣይተፈለጠን ኣሎ ከመይ። ብርከ እቲኦም ቀንዲ ባንክ፣ ማእኸላይ ባንክ ናይ ገንዘብ እቲኦም መንግስቲ ናይ ኤውሮጳ፣ ዩሮፒን ዩኒየን እንዲዮም ዝኾኑ፣ ሴንትራል ባንክ ናይ ዩሮፕ። እሳቶም እንድሕር ኮይኖም እቲኦም ባንክ ደኣ እንታይ ክገብሩ እዮም እሞኒ? ተረዲኹምኒ? እቲ ገንዘብ እንድሕር ኣብቲ ናትካ ሞባይል ጥራይ ኣሎ፣ እቲኣ ሓንቲ ትሕተት ከዓኒ እቲኣ ናይ መንግስቲ ባንክ ጥራይ እንድሕር ኮይናስ፣ እቲኦም ዶ 1100 ባንክ ኣለዉ ኣብ ጀርመን። ብሕልፍስ መዓት ባንክ እዮም ዘለዉ። መዓት ዝበዝሑ ባንክ ከማን ኣብ ጀርመን እዮም ዘለዉ፣ ዝተፈላለዩ ሽም ረኣይዎ። እሳቶም ሕጂ ይቃወምዎ እዮም። ድማ ከዓ እቲ ኢንፍራስትራክቸር ናቶም ከማን ክቕይርዎ ኣለዎም። ኣዚ ብዙሕ ገንዘብ ከጥፍኡ ኣለዎም ነቲ ዲጂታል ኦይሮ ከማን ክስታይ ክገብሮ። ሕጂ ንኣብነት ገዛ ክትገዝእ እንድሕር ደሊኻ ከምቲ ዝርድኣኒ ስቲል ንኸምኡ ኣለዉ ክሬዲት፣ ገለ ክሬዲት ፈጋበ እቲኦም ባንክ እዮም ዝገብርዎ። እቲ ናይ ብሓቂ ደሞዝካ ገለ ግን ናብቲኦም ብመንግስቲ ኢኻ ትወሃብ። ብዘይገድስ ኣብ ሓደ ትካል ዲኻ ትሰርሕ ወይ ካብ ጆብ ሴንተር ዲኻ ትቕበል፣ ኩላትካ ብናይ መንግስቲ መገዲ ኢኻ እቲ ገንዘብካ ትረኽቦ። ፐርከ እቲኣ ናትካ ባንክ ኣብ EZB ባንክ እያ ዘላ። Europäische Zentralbank ይበሃል ብጀርመን፣ European Central Bank ብእንግሊዝ። ተረዲኻኒ? እዚ ግን ናይ European Central Bank ክዛረብ ከለኹ ኣብ ካልእ ሃገር የለን ማለት ኣይኮነን። እዚ ናይ ሙሉእ ዓለም ጉዳይ እዩ። መብዛሕተን ሃገራት ከዓኒ ከምኡ መዲበን ኣለዋ። ውሕዳት እየን ዘይመደባ ኣለዋ። ሓደ ክልተ ጭራሽ ኣይንደልየን ኢና ዝብላ ግን ውሕዳት እየን። እዚ ትራምፕ ሕጂ ኣይገብሮን ኢሉ ከምዚ ዝበልኩኹም ዓንተ ወይ ግን ብካልእ ማዕፆ ገይሩ ብቲኦም ዓበይቲ ካምፓኒስ ከም ዝገብርዎ ገይሩ። ስቴብል ኮይንስ ሰሚዕኹም ኣለኹም ኣሎ ከማን ድሮ ኣብ ኣሜሪካ። ስቴብል ኮይንስ ክስታይ ማለት እዩ፣ ዲጂታል ዶላር ማለት እዩ። It's the same፣ ተረዲኹምኒ? And እቲ ዋጋ ናይቲ ገንዘብ ከዓኒ እንድሕር ሕጂ ንኣብነት ዩሮፒን እዚ ዲጂታል ኦይሮ መፂኡ፣ ንሓንቲ ኦይሮ ስኒ ክንድዚ ዲጂታል ኦይሮ እዩ እንድሕር ኢሎምና እቲ ሸርፊ ባዕሎም እዮም ዝነግሩና። ኣሎራ ብኡ ከማን ክንከስር ኢና። ክቕየር ከሎ በቲ ሸርፊ ጥራይ ከማን ክንከስር ኢና መሊስና። So anyway፣ ስለዚ ብዙሕ ኣርእስትታት እንድዩ ኣሕዋተይ። እዚ ኣነ እንታይ ዝደሊ ጥራይ ኣፍልጦ ክነጥሪ፣ እቲ ቪድዮታት ዝሰራሕክዎ ሼር በልዎ፣ ረኣይዎ በጃኹም። ብዘየገድስ ኣበየናይ ሃገር ከም ዘለኹም ንዓኹም ኢልኩም፣ ንዓይ ኢልኩም ዘይኮኑስ ንዓኹም ኢልኩም። ኣነ ክንደይ ግዜ የጥፍየሉ ንዓይ ከማን ብክንደይ፣ ማለት ስለ ሓንሳብ ኣብ ሓንጎለይ ዝገበርክዎ ዝጀመርክዎ እየ ዝሰርሖ እምበር፣ ሓቂ ሓሽ ክሪኦ ከለኹ እቲ ሰብ ዘይምግዳሱ ስኒ ብዙሕ ሞራል ኣይህበካን እዩ። ሓቂ ክብለኩም፣ ቀጻሊ ቪድዮ ክትሰርሕ፣ ቀጻሊ ክትነግሮ ነቲ ሰብ፣ ቀጻሊ ሓበሬታ ክትህብ፣ ስለዚ ኣነ ኣጋባብ ክገብር ክፍትን እየ። ኣጋባብ ከዓ እንታይ፣ ዝኾነ ሕቶ ዘለኩም ትሓትጉለይ ኣብ ላይፍ ኣብዚኣ መፀ ድየ፣ ኣብ ዩቲዩብ መፀ ድየ፣ ብዘየገድስ በየናይ መገዲ ኣብ ዝኾነ ክምልሰልኩም እየ ኣነ። እዚ ኢንቨስትመንት ዝበልኩኹም ከዓ ተገደሱሉ ኢኹም ፕሊዝ። ናይ ብሓቂ ረኣይዎ፣ ፈትሽዎ። ብውሑድ ጀምሩ፣ ኣብ ውሽጢ መጀመርያ ኣዋርሕ ክትርእይዎ ኢኹም። ብዝያዳ ከዓ ኣብኡ ገሊፀዮ ኣለኹ። እንድሕር ደሊኹም ኣብቲ ናተይ ፕሮፋይል ኣለኩም፣ ኣብኡ ኣቲኹም ትመልእዎ። እቲኣ ናይ 700 ውሰዱ፣ እቲኣ ዝተሓተት ማለት እያ። ኣይጠፍኣኩምን እዩ ገንዘብ። 100 ካብ 100 እዚኣ ክብለኩም እየ። ወርቂ እንድሕር ሒዝካ እቲ ገንዘብ የቐምጦ እዩ ነቲ ገንዘብካ። ክውስኽ እምበር ኣይትኸስርን ኢኻ። ክንደይ ዝውስኽ ከዓ ኢሎም ኣለዉ። ማለት ክስታይ ኣሎ፣ ፎርካስት ኣሎ። ኣብ ካልእ ቪድዮታት ገሊፀ ኣለኹ። ከመይ ተፀቢዩ ኣሎ፣ ከመይ እንታይ ሓሲቦም ኣለዉ። ኦልሬዲ ኣብዚ ቀረባ ግዜ እዚ ክንደይ ወሲኻ ኣላ ወርቂ። ወርቂ ክትገዝኡ ከለኹም እንታይ ክትጥንቀቕ ኣለካ? ኣብ ድኳን ከማን ክትገዝኡ ትኽእሉ ኢኹም። ኦፍ ኮርስ ኣብ ገዛኹም ክተቐምጥዎ ትኽእሉ ኢኹም፣ ኖ ፕሮብለም። ግን ኣብ በዚ እንድሕር ጌርኩም እቲ ፅቡቕ ናይዚ ዝበልኩኹም ከዓ ሓደ ዲዩቲ ፍሪ ስለ ዝኾነ ቀረፅ ኣይትኸፍልን ኢኻ ክትገዝኦ ከለኻ። ኣሎራ ካብ ጀርመን እንድሕር ኮንካ 19 ካብ ሚእቲ ኦልሬዲ ሴፍ ጌርካ ኣለኻ፣ ኦልሬዲ ከሲብካ ኣለኻ 19 ካብ ሚእቲ። እቲ ብሩር ወይ ወርቂ ዝኾነ ክትገዝእ ከለኻ ካብዚ ፕላቲን፣ ፕላዲዩም ኣርባዕተ እዩ ዘለዎ። ሓደ 19 ካብ ሚእቲ ኣይትኸፍልን ኢኻ። ዓይነቲ ታሪፍ ከም ትወስድ ከዓ ወሳኒኡ ወይ 1 ካብ ሚእቲ፣ 3 ካብ ሚእቲ ወይ 6 ክሳብ 7 ካብ ሚእቲ። እቲኦም VIP ካብ መዓስ እዩ ዝጅምር? እቲኦም በዓልቲ ገንዘብ ስምዑኒ፣ ስምዑኒ፣ 150,000፣ ካብ 150,000 ንላዕሊ እንድሕር ኣብኡ ጌርካ 7 ካብ ሚእቲ ነቲ ወርቂ ነቲ ብሩር ዋጋ ኣብቲኣ መዓልቲ እቲኣ ዘላ የጉድሉልካ ማለት እዩ። ፕላስ 19 ካብ ሚእቲ። 19 ካብ ሚእቲ ክብል ከለኹ ከዓ እቲ ሜርቨርትሽቶያ እዩ፣ VAT ይበሃል ኣብ ካልእ ዓዲ ዘለኹም። ምሽ ባኒ ንገዝእ ኢና ወይ ፀባ ንገዝእ ኢና፣ ኩሉ ግዜ ቀረፅ ንኸፍለሉ ኢና። እሱ ማለት እዩ። ንወርቂ ንብሩር ከዓ ትኸፍለሉ ኢኻ። ንብሩር ብሕልፊ። ንወርቂ ባይ ዘ ወይ ኣብ ጀርመን ኣይትኸፍለሉን ኢኻ። እንድሕር ጭቃ ወርቂ ኮይኑ እቲ ሕጊ ከም ክስታይ ስለ ዘይቁፀር፣ ከም ንብሩር ጥራይ ኢኻ፣ ኢንዱስትሪ ሜታል ስለ ዝኾነ ንብሩር ትኸፍለሉ ኢኻ፣ ንወርቂ ትኸፍለሉን ኢኻ ባይ ዘ ወይ። ስለዚ ኣብ ብሩር ኢኻ ትኸስብ። ኣብ ካልእ ሃገራት ከም በዓል ዓዲ ጥልያን ግን ከምቲ ዝርዳእኒ ትኸፍለሉ ኢኻ ኩሉ ግዜ እቲ ክስታይ፣ እቲ ቀረፅ። ኡንዳን ምስ ኣቐመጥካዮ እቲ ደስ ዝብለካ ከዓ ኣሕዋተይ፣ ብእውነት እመኑኒ፣ ኩላትና ብሓንሳብ ክንህብትም ኢና እንድሕር ኣሚንኩምኒ ማለት እዩ፣ ምሳይ እንድሕር ተበጊዝኩም። እዚ እንታዩ፣ እንታይ እዩ እቲ ደስ ዝብለካ ናይዚኦም ከዓ እቲ እስኻ ንዕኦም ትኸፍሎ ብጣዕሚ ውሑድ እዩ። እቲኣ ዝተሓተት ከማን፣ እቲኣ ቁሩብ ከማን 700 ጥራይ እንድሕር ከፊልካ ንዕኦም፣ እሶም ደኣ ካብ ምንታይ ክነብሩ ክትብሉን ኢኹም። 0.07። እዚ ኩሉ ክሓድገልኩም እየ ክትርእይዎ መታን ባዕልኹም። ኣብዚ ከርእየኩም ፈቲነ ኣይኮነን። 0.07 ጥራይ ኢኻ ትኸፍል ነቲ መቐመጢ ጥራይ፣ ናቲንግ። ኣብዚ እዋን እዚ ኦልሬዲ ቁሩብ ኢንቨስት እንድሕር ጌርካ፣ በዓል ኮይንቤዝ ድዩ ገለ ድዩ ምሻለካ፣ እዚ ኢንቨስት ፕላትፎርም ምሻሉ ብዝተፈላለየ ኣብኦም ዝያዳ ኢኻ ትኸፍል። ኣብዚ ግን 0.07 ጥራይ ኢኻ ትኸፍል። ኢትስ ናቲንግ። እቲ መዓልታዊ ከዓ ይወስኽ እዩ። እሱ ጥራይ ዘይኮነ ከዓ፣ እዚ ግን ካልእ ኣርእስቲ እንድዩ፣ እቲ ቁሩብ ዝያዳ ምስ ተረዳእኩም ክነግረኩም እየ ብምንታይ ኢኻ ቀንዲ ገንዘብ ትገብር። ኩሉ ግዜ ብሩርን ወርቅን ኢኻ ክትገዝእ ዘለካ ብዝከኣል መጠን እያ። እቲ ክንደይ ኢኻ ክትመቕሎ ዘለካ ክነግረካ እየ እንድሕር ተገዳስነት ኣለኩም። እስኻ ጥራይ ተመዝገብ፣ በቲኣ 700 እያ። እንድሕር ተመዝጊብካ ሕጂ ከማን ድሕሪ 2 ሰሙን ኦይ እዚኣ ሳይ ኣምናነ ገለ ኢልካ ክትወፅእ ትኽእል ኢኻ። ኖ ፕሮብለም። ተበገስ ጥራይ ክብለካ ይደልየ። ሽዑ እንታይ እንታይ ክትገብር ከም ዘለካ እሱ እንድሕር መፂኒ እቲ ሬጅስተር ምግባርካ ክንዛረበሉ ኢና፣ ክንምለሰካ ኢና ማለት እዩ። ኦኬ፣ እሱ ጥራይ ዘይኮነ ኣብ መንጎ ብሩርን ወርቅን ኩሉ ግዜ ሓደ ቨርሄልትነስ ኣሎ። ኣዞ ሬሽዮ ይበሃል ብእንግሊዝ፣ ሬሽዮ ወይ ብጀርመን ቨርሄልትነስ። እሱ እንድሕር ኣፅኒዕካዮ ከዓ ክንዲዚ ብሩር ኣብ እዋን ኣሎ ግዜ በቲ ብሩር ዝገዛእካዮ ወርቂ ናብ ወርቂ እንድሕር ለዊጥካዮ ዝያዳ ትኸስበሉ እዋን ኣሎ። ከዓኒ ወርቂ እንድሕር ኣለካ ናብ ገሊኡ ናብ ብሩር እንድሕር ለዊጥካዮ ዝያዳ ትኸስበሉ። እዚታት ግን ድሓር ኢና። እዚ ራብዓይ ክፍሊ፣ ሓሙሻይ ክፍሊ እዩ። እዚኣ ቀዳማይ ክፍሊ ኢና ዘለና ሎሚ። ገና ኣብኡ ይበፃሕናን። ቅድም ክንብገስ ኣለና። ድሓር ምስ እትኽሞ ሽዑ ገና ብዙሕ ካልእ ከማን ኣለዉ ከርድኣኩም፣ ሞር ክንኸስበሉ ንኽእል ኩላትና ማለት እዩ። ብዘየገድስ ክንደይ ከም ዘለካ ተረዲኻኒ፣ በቲ ዓቕምኻ ጀምር። ሽዑ ምስ ተረዳእካ ከማን ዝያዳ ክትደሊ ኢኻ። ከም ሓሳብ ከማን ኣነ እንታይ ምስ በልኩ፣ ኣብ ክንዲ በበይንና M6 M6 ንኸፍት፣ እንድሕር ናይ ብሓቂ እምነት ኣለካ ምስ ሓውኻ ሓውፍትኻ፣ ከም ሓሳብ እዩ እዚ ናተይ፣ I don't know፣ ግን እዚ ኣብ መንጎኹም ክስታይ ግበርዎ። ብሓንሳብ ሓንቲ ልዕል ዝበለት እንድሕር ከፊትካ፣ ስለምንታይ ዝያዳ እንድሕር ብሓንሳብ ኣቐሚጥካ ዝያዳ ክስታይ ኣለካ፣ ራባት ኣለካ። እዚ ራባት ዲስካውንት ኣለካ፣ ዝያዳ ዲስካውንት ኣለካ። ንኣብነት ኣብቲኣ ዝለዓለት 7% ካብቲ ዋጋ የጉድሉልካ እዮም፣ ክትከፍለሉ ዘይብልካ ኣይትኸፍለሉን ኢኻ። ኣሎራ ምስቲ 19 ወይ 20 ንበሎ እቲ ቀረፅ ዳርጋ 27 ጎደሎ ካብ ሚእቲ ትኸፍል ኣለኻ። ኣሎራ ከም ሓሳብ እዩ፣ ተረዲኹምኒ? ኦኬ፣ 150,000 እኳ ኣይመስለንን፣ ኩል ድሕር ምስ ፋሚሊ ከማን ጌርና ቀልጢፍ ዝእከበልና፣ ግን ንማለት ውስኒ ካብቲ ካልእ ታሪፍ ውሰድ፣ 3%፣ 6% ከ ኣሎ ኣብ መንጎ። እሱ ግበር ኢኻ። ነዚኣ ሓፍትና ወይ ሓውና ከዓ ክንሰምዖ። ሕቶ ዘለኩም መሊስኩም ዕድል ክህበኩም እየ። እንድሕር ከምኡ ኮይኑ ድሕሪ 10 ደቂቕ ክወፅእ እየ። መርሓባ፣ ክሰምዓካ፣ ክሰምዓኪ። ሚክሮፎን ወልዖ እዩ። ኣነ ድየ ክዛረብ ሽኮሪና ዋላ እዚ ግንባር ነይሩ ቀቂድኒ ግን? እዚ ግንባር ኖ፣ ተዛሪቡ እዩ። እሱ ጋሻና እዩ። ደሓን እሱ ፅቡቅ ሞቲቬሽን ኮይኑኒ ኣሎ ከማን ኣብዚ ላዕሊ ምህላው። ሓቂ ሓይሽ ኣይፈቱን እየ በይነይ ኣብዚ። ትፈልጥ ኣነ ብዙሕ እዚ ሶሻል ሜድያ ክስታይ ኣይኮንኩን። ቴንክ ዩ ግንባር ኣብዚ ምህላውካ ከዓ ገና። ንገረኒ። በቃ ዳና ዛርቤ ሞ ብድሕራው ዛረበ ደሓን ፀግሞ። እስኻ ተዛረብ። ግንባር ሕቶ ኣለካ? ዛረባ። ይዛረብ፣ ይዛረብ፣ ይዛረብ። እሱ ኣነ ዳ እንታይ ተዛሪቡ እዩ። እንታይ ክብለክ ደልየ ነይረ መሲልኪ? ዩቱብ ገለ ተሊክስ ኣብኡ ሳብስክራይብ ገለ ክትማር ማለት እዩ። ሕጂ እኔ መፅአ ሓፂር እየ ከዓ ሰሚዐ፣ ብዙሕ ኣይሰማዕኹን። ዩቱብ ገለ ተሊኪ ግን ኣብ ሳብስክራይብ ገለ ጌርና ምስ ተምሃርና ማለት እዩ። ዋይ በጃኹም ከምኡ ኣብኡ ምምፃእ ኣቢኹም እንደ ዝመፃኩም ዘለኹ። እንታይ ትብል ምታ ናትኪ ዩቱብ? እስኺ ትመስሊ ፀሓይ በረኻ ስያ ሳብስክራይብ ሲንኪ ደይመስል? ዋይ ናይን ኣጆና ኣጆና ክንደይ ሻብ ኢለኩም ኣይትፈልጠንን? ኣይፈለጥኩኹን ናይ ብልቢ። እዚኣ ትምህርቲ ግን ቤላ ካብዚ ሳ ቆሎ ጥጥቆ ወፂኣ ገለ ዓይነት ፅብቕቲ እዚኣ ናትካ ሓሳብ። ዋይ ኣብዚ ሕብረተሰብና ገለ ክትፈጥር ኣለካ ፌመስ ክትከውን። ኣነ ከዓ ወላ ሓደ ይፈጠር። ኣይ የበልዮ የበልዮ ከላታ ክንክቲ እዚኣ ፅብቕቲ ናይ ብልቢ። ሰብ ከዓ ቀስ ብቀስ እዩ ድመፅእኩም። እዋይ ክነዊሕ ገይረ እኳ ኣነ ከማን ግን ደሓን። እንታይ ትብል እታ ናትኪ ዩቱብ እሞ ሳብስክራይብ ገብረልኪ ብዝያዳ ውተሉ ኢኻ ንምሃር ማለት እዩ። ሳሕቲ እያ ትመፅእ። እወ ማርኮስ ፈሊጥካኒ። እወ እዚ ኣነ ክስታይ ብዙሕ ኣይመፅን እየ። እወ ቀደም ፈቲነ ነይረ፣ ብዙሕ ፈቲነ፣ ግን ድሓር ሰልችኒ። ዋእ በጃኹም ይስልችወካ እዩ እንድሕር ቅልቅል ቅልቅል ኢልካዮ ነቲ ክስታይና ከዓ ከም ገለ እዩ። I don't know። ግን thank you። ብዙሕ እንደ ተማሂረ ኣነ። መጀመርያ እዋ ገርሄ እየ ነይረ፣ ሕጂ ተቐይረ ኣለኹ ቁሩብ። ኣስተብሂልኩም ዶ ተቐይረ ኣለኹ? እቲኦም ትፈልጡኒ። ናይ ቀደም ገርሄ እየ ነይረ። Anyway ንገረኒ፣ ሕቶ ኣለካ ድዩ? ኣነሲ ኣብ ፍርቂ ስራሕ ኣለኒ ፅባሕ፣ ስራሕ ኣለኒ እኮ ክድቅስ ሕጂ። ፅባሕ ንግሆ ስራሕ ዘለኒ። እወ። ፅቡቅ ተማሂረ ኣለኹ ሕጂ። ያ ኣብቲ ዩቲብ ሳብስክራይብ ክገብር እየ። ኣብ ቀፃሊ ክመፅእ እየ በሎም ማለት እዩ። ብዙሕ ተማሂረ ኣለኹ ካባኹም። Thank you ሓወይ ናተይ። Thank you። ብጣዕሚ የመስግነካ ክሳብ መወዳእታ ምሳይ ምፅናሕካ። ብሩክ ለይቲ። ሰላም በሉለይ ናብ ቺካጎ። ወዲ ቺካጎ እዩ ሓውና። ወይ ጉድ፣ ኣብ ኩሉ ኢና ዘለና። በቃ እቲኣ ናተይ ከማን ከመይ እያ፣ ካብታ ናታ ሓሳብ ብዙሕ ድፍለ ይብላ። ሳብስክራይብ ገብረልኪ እየ፣ ብዝያዳ ሰሚዕና ገለ ከዓ ንሪኦ ማለት እዩ። እቲ ሓሳብ ግን ፅብቕቲ እዩ። ብእውነት ያ ፅቡቅ እዩ። ብጣዕሚ ፅብቕቲ እያ እዚኣ ክስታይ። By the way ብሉፃት ክንደይ ሻብ ኣብ ጋዜጣ ወፂኦም ኣለዉ፣ ከም ብሉፃት ማለት እዩ። ሰለስተ ግዜ ዶም ገለ ቀዳሞት ኣብ ቲኤን ዝዓበይቲ ጋዜጣ ከም በዓል ፎኩስ ማኒ፣ ካብ በዓል ፊናንስ፣ ያ ፊናንስ፣ ሓንቲ ፋይናንስ ሳይቱንግ ኣላ፣ FAZ ይመስለኒ፣ FAZ። በቃ ናይ ብሓቂ ኣነ ብእውነት ዝኾነ ዘይከውን ሒዛ ኣይመፃኩምኒ። ብዝከኣል መጠን ጌጋ ይኽልኣለይ፣ ተረዲእኹምኒ? ኣዞ ይፈርሕ እየ ኣነ፣ ተረዲእኻኒ? ፅባሕ ንኮ ከዓ ንብዚ ክስታይ ብዘይ ብኡ ይፈርሓኩም እየ ብሓፂሩ ክነግረኩም። እቲ እንታይ ክሓተክ ደልየ ከዓ ነይረ መሲልኪ? ሓደ ከይገበርካ ከማን ትፅረፍ። ወርቂ ስጥማዕ ክኸውን ኣለዎ ወላ ኖርማል ኦሪጂናል? ኣቤት? እቲ ጎልድ፣ እቲ ወርቂ ሲ ድገዛእ ሲ ጥማዕ ክኸውን ኣለዎ ወላ ኦሪጂናል? ኣለዎ። ናይ መክሰብ ኣለዎ። እወ ጥማዕ ክኸውን ኣለዎ። ኣብኡ ከማን ኤክስትራ ኣይናይ ብሩር ወይ ኣይናይ ወርቂ ክንገዛእ ኣለና ኢለ ቪድዮ ኣላትኩም ኣብኡ። ብእውነት ረኣይዎ፣ ብርከ ኣብዚ ሕጂ ኩሉ ክደግሞ ክብድ ዝበለ እዩ። ናይ 20 ደቂቕ እያ ገለ ቪድዮ ኣላ። ግን ሊስታ ሓዲገልኩም ኣለኹ። Just a second። ሊስታ ሓዲገልኩም ኣለኹ። ኣብዚኣ ክስታይ ከማን ኣብዚ ናተይ ኣላ ሓንቲ፣ እቲኣ መወዳእታ ቅድሚ ታሪፍ ትመፅእ፣ ኣብኣ ከዓ ድኳናት ኣለኩም። ወይ ኣብ ድኳን ትገዝእዎ ወይ ኦንላይን። ግን ኣነ ብድኳን ምስ መረፅኩልኩም ሓቂ ሓይሽ፣ ዲስኮ የለናን ሓወይ፣ ዲስኮ። Just a second። This is school፣ ትምህርቲ ኢና ዘለና፣ ሓንሳብ ክላስ ኣይወዳእናን ኣንበሳ። So ሕጂ እንታይ ክብለካ ደልየ፣ ሊስታ ኣላትኩም ኣብቲ ናተይ ውሽጢ እተው እሞኒ ኣብቲ ናተይ እንታይ ዝበሃል? ባዮ ማለት እዩ? ኣብቲ ባዮ እተው። ሽዑ እቲ ኣብ ታሕተወይቲ እቲ ኣብ መወዳእታ እዚ ናይ ኢንቨስትመንት እዩ። እቲ ኣብ ቅድሚኣ ዘላ ከዓ ሊንክ ኦንላይን ክትገዝእ ትኽእል ኢኻ ወይ ድኳን ክትገዝእ ትኽእል ኢኻ። ጥቓኹም ድኳን እንድሕር ኣሎ ድኳን ግዝኡ። ከማን ናይ ግድን ኣብኦም ኣይኮንኩም ዝገዝኡ። ኣነ ሕጂ ኣብኣ ሊንክ ዝገበርኩ እቲኦም ዝዓበዩ ፍሉጣት ናይ ጀርመን እዮም። እንድሕር ብኣኣ ገዚእኹም ከዓ ንእሽተይ መቕሽሽ ክህቡን እዮም። ግን ብዘየገድስ ንዓኹም ዝጠዓመኩም ግበሩ። ኣነ ንዓይ ግን ከም ንኣብነት እየ ክብለኩም ደልየ፣ ተረዲእኩምኒ? እሳ እንታይ ክትገብር ትኽእል? ንኣብነት ሕጂ ኣብ ዴንማርክ እንድሕር ኣለኻ ከምዚኣ ዓይነት ድኳን ስኒ ኣብዚ ከባቢ ኣላ ድያ? ብርከሳቶም ከም ፍሉጣት and ዓበይቲ እንድዮም፣ ቁሩብ ይኸብሩ ካብ ካልኦት፣ ቁሩብ ein bisschen ካብ ካልኦት ይኸብሩ። ሓቂ ሓይሽ ተረዲኻኒ? ከምዚ ምሽ ኣለካ ሳምሱንግ and ኤፕል ምሽ ኣሎ። ኤፕል ከዓ ኣፀቢቑ ይኸብር ምሽ ዶ? ኣይፎን ንኣብነት፣ ሓቀይ? ያ ግን ዝበለፀ ኣይኮነን ናይ ግድን፣ ተረዲኻኒ? እቲ ሽም ኢኻ ትኸፍለሉ። ኣሎራ ብኸምኡ ኣነ ኩሉ ሓበሬታ እዩ ዝህበኩም። እስኻ ናትካ ውሳነ እዩ። ጥቓኻ ዘሎ ከማን ሕስር ዝበለ ኣለዉ። ኣነ ሕጂ ብዚ ከባቢ ከማን ድሓር እዩ ተረዲእኒ። ካብቲኦም ካልኦት ይኸብሩ። ኣብዚ ቀረባ ግዜ እየ ከማን፣ ኣብዚኣ ቀረባ ግዜ ከማን ኣብ ቪድዮ መሊአልኩም ኣለኹ። ዝኾነ ነገር ኣነ ከምፃልኩም ከለኹ ፅቡቕን ጎዳእን ጎኒ ክነግረኩም እየ ዝደሊ፣ ግልፂ ኮይነ። ናትካ ውሳነ እዩ ኩሉ። ኣነ ዝብለካ ናትካ ውሳነ እዩ ኩሉ ግዜ። እቲ ነጥብታት ዝድግፎ ወይ ዘይድግፎ ወይ እንታይ እንተገበርካ ሓየሽ ከዓ ይነግረካ እየ። ኣብ ዝኾነ ቪድዮ ናተይ ማለት እዩ። ብርከ እቲ ቀንዲ ንዓይ እንታይ እዩ ከዓ ኣገዳሲ ኣሕዋተይ፣ ንኣብነት ቆለዋዕ ኣለውና፣ ገንዘብ ነቐምጠሎም ወይ ምሻለኩም ቁሩብ ንፅቡቕ ኣሎ ክፉእ ኣሎ ኢልካ ገንዘብ ተቐምጠሎ ኩሉ ግዜ። ግን እንታይ ይዓብሰልካ እንድሕር ፅባሕ ንኮ ፍርቂ እዩ ዋግኡ ስኒ ክሳብ ፍርቂ ጎዲሉ እንድሕር ኢሎምኻ፣ 50,000 ዝነበረካ 25,000 እንድሕር ኮይነን እንታይ ይዓብሳልካ እዚአን? እዚ ኩሉ ግዜ ዝሰራሕካዮ ብላሽ ሰሪሕካ ማለት እዩ። ኣብቲ ገንዘብ ስኒ ናትካ ግዜ፣ ናትካ ኤነርጂ፣ ናትካ ህይወት ኣሎ ማለት እዩ። ኣብ ተረዲኹምኒ? ሰሪሕኩም ርሂፅኩም ኢኹም ኣምፂኹሞ። ብኸምኡ ከዓ እዚ ጉዳይ እዚ ክንግደሰሉ ኣለና። ኦፍ ኮርስ ናይ መንግስቲ እንድሕር ትነብር ኮይንካ ኣብ ከምኡ I don't know፣ እዚኢታት ከማን ክሓተልኩም እየ ክፍትን እየ። ግን ቁሩብ እንድሕር ኣቐሚጥካ ከማን it's not bad ንደቅኻ ማለት እዩ። ያ፣ ብርኪ ብዙሓት ሕጂ ካብ መንግስቲ ይነብሩ እዮም። ኣሎራ የሰክፈካ እዩ እሱ። እቲኦም ዝሰርሑ ግን ኣብ ከምዚ ክገብሩ ኣለዎም ናይ ግድን ይብል ባህሊት ኣነ። ኣዞ ከም ሓበሬታ ፅቡቅ እዩ ንዓኹም ማለት እየ። ብዘየገድስ ኣበየናይ ሃገር ኣለኻ። ያ፣ ልዕሊ 144 ሃገር ኣብዚ ኢንቨስት ክትገብሩ ትኽእሉ ኢኹም። እስኻ ኣበይ ኣለኻ ትነግረኒ፣ ኣነ ከዓ ክፍትሾ እየ። ኣውሮጳ ግን ሶቪዞ ይከኣል እዩ። ኣብ ኣፍሪቃ ገለ እንድሕር ኣለኹም ከማን። ኣብ ኣፍሪቃ ገለ ከተውፍር ይከኣል? ኣብ ኣፍሪቃ ገለ ከምዚ ብኣዲስ ኣበባ ገለ ከተውፍር ትኽእል? ከመይ ማለት ከ? ኣብኡ ክተወፍር ደሊኻ ገንዘብ? እዎ። ኣብኡ ኣብ ባንክ ዲኻ ክትገብሮ? ከመይ ማለት ከ? ምሻሎ ወይ ከምዚ ጎልድ ድዩ ወይ ገለ ትገዝእ ወይ ወርቂ ድዩ ገለ ምስ ገዛ ከዓ ብውሸጡ ከም ትካል ኣውፂኻ ድዩ ወይ ገለ ድዩ ወይ ከዓ ብኦንላይን ገለ ሸጦ ትኽእል? Ach so, ach, du meinst jetzt ካብ ኣዲስ ኣበባ ኣምፂኻ ሽዑ ኣብዚ ክትሸጦ ሓቀይ? ያ፣ ክንደይ ሓበሻ ኣለዉ እንዶ ከምኡ ዝገብሩ። ግን ኣነ ይገርመኒ እዩ ኩሉ ግዜ ብዚ ገሊአን ካብ ገዛ ከምኡ ክገብራ ከለዋ normalerweise ሰርቲፊካት ገለ መለ የድልየካ እዩ። ስቕ ኢልካ ወርቂ ክትሸይጥ ኣይፍቀድን እዩ ብዛ ዓዲ ኖርማል። ኣነ ይገርመኒ እዩ ሓቂ ሓሽ ናይዚአን ኣሕዋትና፣ I don't know፣ እቲ ሕግታት ዝብሎ ግን ካልእ እዩ። ኣዚ ብደንቢ ዱካን ክህልወካ ኣለዎ፣ ተረዲኻኒ? ዱካን እዩ ዘድሊ። ኣሶ ich mein እዚ እንታይ ዝበሃል? ሊቸንሳ የድልየካ እዩ። ሊቸንሳ የድልዩ ማለት፣ ኦኬ። ያ፣ ኣዞ ይሕዋተይ ኣብዚኣ ከዓነ ኣብ እግሪ መገደይ ኣነ ከም ኣሕዋተይ ይሓልየልኩም እየ። ድሓር ከዓ ሓግዝና ኣውፅና ካብዚ ጉዳይ ከይትብሉኒ። ክንደይ ኣለኹም ኣብ ዘይጉዳይኩም ዝኣተኹም ከምኡ ትፍትኑ። ኣነ ግን ኣብ ከምኡ ብዙሕ ክሕግዘኩም ኣይክእልን እየ። ከሎ ገና ዝኾነ ጸሊም ዝኾነ ኣብዚኣ እዋን እዚኣ ጠጠው ነብሎ። ብርከ ሞር እዮም ዝፍትሹ ዘለዉ፣ ሞር እዮም ዝግደሱ ዘለዉ። ወሸሎ ረኺቦምኻ ከማን ንዕኦም ገንዘብ ኣድልዎም ኣለዉ። ስለዚ ስኒ እቲ ጉዳይ ናይ ኣካይድኦም ከማን ዝያዳ እቲ ሕግታት ዘሎ ብሓይሊ እዮም ዝጥቀምሉ፣ ማለት ኩሉ እዮም ዝጥቀምሉ። ቀደም ቅድሚ ሕጂ ኣብ ገሊኡ ይምሕሩኻ እዮም ነይሮም። ብርከ ደሓን እዮም ነይሮም፣ ገንዘብ ኣታዊ እኹል ነይርዎም። ኣብዚ እዋን እዚ ግን ንባዕሎም ገንዘብ ኣድልዎም ኣሎ። ሕጂ እንድሕር ኣስተብሂልኩም ኣብ ፍሉግሃፍን ፍራንክፎርት ወርቂ እንድሕር ኣብ ሒዝካ መፂኻ ወይ ኣለካ፣ ክስታይ ብብዝሒ እዮም ንሰባት ዝሕዙ ዘለዉ። ንመን እዮም ከዓ ብብዝሒ? እዚኦም ካብ ኢራቅ፣ ኢራን ገለ ብሕልፊ እዚኦም ኩሎም ኣብቲ ከባቢ እሳቶም ኣብ ዓዶም ኣፀቢቑ ይሓስር ካብ ኣብዚ ዓዲ። እንታይ ይገብሩ እሳቶም? ካብኡ የምፅዎ ምሽ ኣብዚ ይሸጥዎ ብፀሊም። ተረዲኹምኒ? ሕጂ ኣለዉ ንኣብነት ንዕኦም ከዓ ክስታይ ይገብርዎም ኣለዉ፣ ይፍትሽዎም ዝያዳ። እንዳን ይወስድዎ። ብርኪ ክተመዝግቦ ኣለካ። ክንድኡ እንዳምፃኻ ብኣየር ክተመዝግቦ ኣለካ። ስቕ ኢልካ ክንድኡ ክትእትው ኣይትፍቀድ። 430 ድዩ ገለ ጥራይ እዩ ዝፍቀደልካ። 430 ከባቢ እዩ ዝፍቀደልካ። ተረዲኹምኒ? ክትእትው ናብዛ ዓዲ እንድሕር ካብ ወፃኢ ካብ ኤውሮጳ ናብዛ ዓዲ ጥራይ ዘይኮነስ ናብ ኤውሮጳ EU ስለ ዝኾነ ኩሉ እንዲ ሓደ እንድዩ። ኣብ ኖርወይ ከማን ጎደሎ ከይኸውን ኣብቲ ቪድዮታት ኢለዮ ኣለኹ። እዚ ሪሲት የድልየካ እዩ ኩሉ ግዜ። ሓንቲ ሓፍትና ከማን ኣብ ኖርወይ ኩሉ ወርቃ ምስኣ ዝነበረ ወሲዶሞ ብልዕሊኡ ከዓ 12,000 ፍራንክን ቀፂዖሞ፣ ከባቢ 2,500 ማለት ኦይሮ እዩ። እቲ ወርቃ ምስ ወሰድዎስ ኩሉ ወሲዶምላ በቃ። ስለምንታይ? ሓደ ክንድኡ ክትንቀሳቐስ ክተሰጋግር ከለኻ ኣይፍቀደልካን እዩ፣ ክተመዝግቦ ኣለካ። ልዕሊ 400 እንድሕር ኮይኑ ክተውፅኦ ከለኻ ከማን ክተመዝግቦ ኣለካ። ብርከ ከም ገንዘብ ማለት እዩ። ሶሪ። ያ፣ ይምሃር። ኦኬ፣ ተዛረቡ። ንስኻትኩም ተዛረቡ። እዚ ንዓይ ሓንቲ ሕቶ ጥራይ ሓደላኒ ካብ ደሓን ኣብታ ዩቱብ ክኸይደ ወላ ክርእዮ ፀገም የብሉን ተሓቢርክኒ ማለት እዩ። ኦኬ። ግብሪ ኸ ከመይ የኽፍልኻ? ብዙሕ ዶ ትኸፍል ናይ ግብሪ ገለ? ኣቤት? ግብሪ እንታይ እዩ ዝበሃል ብእንግሊሽ ከ ግብሪ? ያ፣ ያ፣ እዎ፣ ታክስ፣ ታክስ። እዎ፣ ብዙሕ ዶ ክፍልኻ? ኣበይ? ኣብዚ ናይ ኤውሮጳ ማለት እዩ። ካብ ኣዲስ ናብ ዝሰዶ ምሽ ብዙሕ ዶ ክፍልኻ ዋላ ደሓን? ካብ ኣዲስ ክተምፅእ ኣይትኽእልን ኢኻ ከም ድላ ኣብዚ ክትሽቅጦ ማለት ከ ድዩ? ኣብዚ ትሸጦ ምሽ፣ ሕጂ ቀረፅ ከፊልካ ኣተትዎ ናብዚ ዓዲ። እዚታት ባዕልኻ ሕተተሉ። ኦኬ፣ I don't know። እዚታት እቲ ኣብ ከምኡ ቢዝነስ የለኹን ኣነ። ስለዚ ክብለካ ኣይክእልን እየ። Aber Zoll እወ፣ natürlich ክትከፍል ኣለካ ክትኣቱ ከሎ፣ ያ። ኦኬ፣ በቃ። ናይ እንታይ ዲኻ ክትገብር ዘለካ? Du musst allgemein fragen፣ እንታይ ከማልእ ኣለኒ ካብ ዱባይ ይብለካ ኣለዎ። እንታይ ከማልእ ኣለኒ? እወ፣ ካብ ዱባይ እዩ ከማን፣ እቲኦም ካብ ኣዲስ ኣበባ ይኮኑ መብዛሕትኡ መስለኒ፣ ይብለካ ኣሎ ኣብዚ ታሕቲ። እንታይ ክገብር ኣለኒ? ወርቂ እንድሕር ሸቐጥ ክጅምር ደልየ ክትብል ኣለካ። ኣብ ጀርመን ዲኻ ዘለኻ? ኣነ? እወ። ኣዲስ ኣለኹ እምበር ኣንዳ። ኦ፣ ኣዲስ ኣበባ ዲኻ ዘለኻ? ኦ። Ach so፣ ሕጂ ኣነ ካብ ጀርመን ዘለኻ መሲኒ፣ ካብኡ ክተምፅእ ደሊኻ። ኣዲስ ኣለኹ፣ ግን ድፈልጦም ኣለዉ ጀርመን ገለ። በዚ ምሰደድና ኣለሞ ምሸጠልና። ንስከም ገለ ሳማ። ኦኬ። ያ ሓወይ፣ እንታይ ድዩ ኣለዉ ከምኡ ዝገብሩ ምሽ ሓበሻ? ኣብዚ ይፅሕፉልካ ኣለዉ፣ እስከ ረኣዮም፣ እሳቶም እንታይ ይብሉካ ኣለዉ? እቲ ኣለዉ ሓበሻ ከምዚ ትብሎ ዘለኻ ኣምፅኦም ኣብዚ ዝሸጡ ኣብ ገዛ ኮይኖም፣ ግን ሓቂ ሓይሽ ክልኩል እዩ። ከማን እቲ ፅቡቕ ዘይኮነ ናይ ከምኡ ከዓ እንታይ እዩ? እስኻ ንኣብነት ንዓይ ትሸጠለይ ወይ ዓርክኻ፣ ናብ ዓርክኻ ትሰዶ፣ ኣነ ከዓ ኣብ ጀርመን ኣለኹ፣ ካብ ዓርክኻ ይገዝኦ። እቲ ዓርክኻ ከዓኒ ሪሲት ክህበኒ ይክእልን እዩ። ሓቀይ? ሓሳብ ክህበኒ ይክእልን እዩ። ሓሳብ እንድሕር ዘይሃበኒ፣ ፅባሕ ንኮቲኦም መንግስቲ ከዓ ኣብ ኢደይ ረኺቦሞ፣ ሓሳብ እንድሕር ከቕርበሎም ዘይከኣልኩ፣ ካበይ ከም ዝኸፈልክዎ፣ ካብ ናተይ ባንክ ከም ዘይኮነ ወይ መረጋገፂ እንድሕር ዘይሃብኮም ዝኾነ፣ ናይ መንግስቲ እዩ እሱ ከማን። ፐርከ ወርቂ ክትገዝእ ከለኻ ቅድሚ ሕጂ ከምኡ ኣይነበረን፣ ከም ድላይካ ኢኻ ትገዝእ ነርካ። ሕጂ ግን ነዊሕ ዓመታት፣ ኣብዚ ቀረባ ዓመታት፣ ክሳብ 1999 ጥራይ ኢኻ ክትገዝእ ዝፍቀደልካ ብጥረ ገንዘብ። ልዕሊ 1999 እንድሕር ኮይኑ፣ ክስታይ ክትገብር ኣለካ፣ ብናትካ ባንክ ኣካውንት ክትከፍሎ ኣለካ። ጸሊም ገንዘብ ከም ዘይኮነ መረጋገፂ ክረኽቡ መታን። በርከ እቲ ካልእ ብጥረ ገንዘብ ትኸፍሎ ብዝኾነ ገበን ወይ ብዝኾነ ጸሊም ዝሰራሕኻዮ ዘእትኻዮ ክኸውን ስለ ዝኽእል፣ ተረዲእኻኒ? ሓደ ክትገብሩ ዘይብልኩም ከ ኣብ ከምኡ፣ ኦ፣ ስማርት እየ፣ ሎም መዓልቲ ሓንቲ ኩትሻ ክገዝእ እየ፣ ጽባሕ እቲኣ ካልአይቲ ብ1999 እንድሕር ኢልካ ከማን፣ ከምኡ እንድሕር ኣስተብሂሎም ከዓ ኣብ ቀረባ ግዜ እንድሕር ነይሩ፣ ከምኡ ጀርመናውያን ዝገበሩ ኣለዉ፣ ዝተተሓዙ፣ እቲ ክስታይ ከም ገበን እዩ ዝቁፀር እሱ ከማን። በርከ ኮነ ኢልካ መታን ብናትካ ባንክ ከይትኸፍል ስለ ከምኡ ትገብር ዘለኻ ይርድኦም እዩ። ተረዲኻኒ? ኣዚ ክትቅፃዕ ትኽእል ኢኻ። ሕጂ ሓንቲ ከማን ሓንቲ መንእሰይ ከምኡ ብሩር ገዚኣ፣ እንታይ እያ ጌራሳ ክነግረኩም፣ ከም ኣይትኣምንዎን ኢኹም፣ ግን ክነግረኩም ኣብ ዩቱብ ተዘርጊሑ ኣሎ። እንታይ እያ ጌራሳ ኣብቲ ሓደ መዓልቲ ብ1999 ብሩር ገዚኣ። ሽዑ መሊሳ ግን ዝያዳ ክትገዝእ ደልያ፣ ምስዚ ዋጋ ስለ ኩሉ ሰብ ናብኡ ከምኡ ዘዋፍሮ ዘሎ ገንዘቡ፣ 10,000 ድያ ገለ ካብ ናታ ኣካውንት ከዓ መሊሳ ገዚኣ፣ ሰዲዳትሎም ብናታ ካርታ ገዚኣ ከፊላ። ሽዑ ግን እንታይ ኢሎሞ፣ እቲ ሓደ፣ እቲ ብሓንሳብ ክትገብሮ ነይርዋ። ከምኡ ክትገብር ከዓ ኣይፍቀደልካን እዩ። ወይ ብሓንሳብ ክትገብሮ ኣለካ ኣብቲ መዓልቲ እቲ፣ ወይ ድማ እቲአን 1999 ጥራይ ክትገዝእ ኣለካ። ወዳ ጎደሎ። ተረዲእኻኒ? I don't know ይርዳእካ ኣሎ ድዩ? ግን ከምዚ ምድንጋር እዮም ዝቆፅርዎ። ምድንጋር ቆፂሮም መሳቱ። ኦኬ፣ በቃ መርሓባ፣ ፀገም የለን። እያ እታ ዩቱብ ግን ንገርኒ፣ ኣብ እከታተሎ እየ ብዝያዳ። Thank you። ያ፣ ኣዎ፣ ከምኡ። እታ ሽም ናይ ዩቱብ ክንገርኒ። በዚ ናይ ኣብዚ ናትክ ባዮ ገለ ግን ኢሜይል ክትሓተኒ። ኣቤት፣ ኣጆና እያ ትብል። ኣጆና፣ ኩሉ ሓደ እዩ። ኣጆና እያ ትብል ሓወይ። ኣብ ዩቱብ ኣጆና ኢለ ረኽባኸ? እወ፣ ድማ ወዳ ኣብዚ ፕሮፋይል ናተይ ቲክቶክ ኣቲኻ ኣብኣ ሊንክ ኣላ። ቀጣ ናብኣ ክትእትወካ እያ። እዚ ናይ ወርቂ ዝበልክዎ ከዓ ኣብኡ ኣሎ። ያ፣ እሺ፣ በዚ ናይ ቲክቶክ ኢሜይል እናሓተተና። እታ ፕሮፋይል ናትክ ደላ ኣብኡ ደሓን ፀገም ረኽባ እየ። እሺ። እታ ፕሮፋይል ኣብ ዩቱብ ደላ ናትኪ። እወ። ስእሊ ናይ መን ኣላ? ናትክላ ዋላ ናይ ሰብኣይ ኣብዲ ደሎ? እኔ ስእሊ የላ፣ ስእሊ የላ። ክትሪኣ ኢኻ። ብትግርኛን ብጀርመን ፅሒፍ እያ ንኩላትና ክትጥዕመና እያ። ኦኬ፣ በቃ ሰላም ምሸት፣ ቻው። ንኩላትና ቻው። Thank you። ኦኬ፣ እስኻ መወዳእታ ጋሻ ሕጂ። መርሓባ፣ እስኻ ተዛረብ እሞ ክንወርድ። መስዩ። ደሓን ካልእ ግዜ በቃ ወርድና። ኣክሶ። ኦኬ፣ ኣይጠዓሞን መስለኒ ኣሕዋተይ። ምሕራይ፣ thank you ኩላትኩም ክሳብ ሕጂ ምሳይ ምፅናሕኩም ብጣዕሚ የመስግነኩም። ኣብ ቀፃሊ የራኽበና። ሕቶታትኩም ኣብ ዩቲዩብ ሕደጉ። እቲ ሕቶታትኩም ክትሓድጉ ከለኹም ከዓ ሕቶ ምልክት ግበሩላ። ስለምንታይ ኢና ሕቶ ምልክት ንሕና ዘይንገብር? I don't know፣ ኩላትና ሓበሻ ሕቶ ምልክት ዘይንገብር ትሕቲ ሕቶ። ሕቶ ምልክት እንድሕር ጌርካ ብቐሊሉ ኣነ ክረኽቦ ይኽእል። ያ፣ exactly። Thank you ተመስገን። ክቲኣ ሕቶ ምልክት ትፈልጡ ኢኹም። ብቐሊሉ ክረኽቦ ይኽእል እየ ማለት እዩ። እቲ ሕቶታት ሽዕኡ ክሪኦ ይኽእል። ኣብ ውሽጢ ኣትየ ኣብቲ ዩቲዩብ ክሪኦኩም እየ ካልእ መዓልቲ። I hope ጠቒሙኩም፣ I hope ሓጊዝኩም ኩሉ። ቀፃሊ የራኽበና። Thank you ክሳብ ሕጂ ምሳይ ምፅናሕኩም። ባይ። እንቋዕ ብሰላም ከዓ ተራኽብና። ባይ። ብሩኽ ለይቲ።